حدش ديون عانا ويهويتا فخرة واج قدامو اندرا عزيرة تيت مالتما سكروا سكرة حليلهم يوم كله ادفقوا إريترا أبي أبي الله وحجزي أبي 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 لبركوينو حسابهم الساعات معلقات ستمنو قلايو بزعبت وحوي نلينو قريو كم صخر رحيقهم قمريرهم بلايو الفتواتهم أبقيتنا عنديو حيدتهم كنت عرب يوم غنى عسو حيدهم كيبهم حج حاليهم مسفرسو أبقيتنا يوزلو إلا وانتواصل أبقيتنا يوزلو سرايو تفوز الطايب والله الطايب نحنا زين غلو يلا انتم يلا نحنا زين غلو أبقيتنا يوزلو ودي يوصلتا بريوز سعر كواج واج وي هويتا يبلالو جنا يبلالو مري سكتر عقلي قريب يغوه أبينا يوزلو إلا وانتباصم أبينا يوزلو سرايو نفوس الطايب والله الطايب نحنا زين غلو يلا انتم يلا نحنا زين غلو أبينا يوزلو وسنو معتلو برد حيرك تزبلو كم تزدينا يوم ولا مساقلو أورينا مدر بايتاي صقم الله نصنع حسبية عقلي تعنقيتنا حدا أطلال كرعاتنا عبيدك يوزلو عبيدكم بسلات عبيدك يفوت صحيح عبيدك يوزلو عبيدك بسلات عقلي كم يفوت صحيح سلام تقطعت نايز channel كما يتخونوا تبوك تكونوا ناي وترو تمنيتنا بحقنا نيو لومو وان كم وترو أقدس زيناتات حزنا لكم قريبنا لنا لايك مقبار شير مقبار كومنت ممسحاف كتاتو بخبر نقدمكم أبز مدابزي ذكرنا أفريقيا نيرترا ديس حبريتات راينا كنركن فتن مغنياتو أكلنا يتزو باصل زخونات انترناشنال ميديا بينو قبل لكم كفتني انترناشنال ميديا بزح مهارف التصل زلو كتكاتل وان معزن حجقن قطع أبزو بانا زقبر زلو بوكن جمرينا بزس كان جمر أقد سمع بالتا سلو زلو نخلو كأما خيلك خيط كفتني but it's gonna be very hard نخلو خاخة ماكلو ከውስን ቀናት በፊት በግብጽ ካይሮ ጉብኝት ያደረጉት ኢማኑኤል ማክሮን የቀይ ባህርን ጉዳይ አንስተው ከአብዱልፈታህ አልሲሲ ጋር ውይይት ያደረጉት የግብጽ ፕሬዝዳንታዊ ጽህፈት ቤት ወይም ማሊታዲያ የሁለቱን መሪዎች ውይይት አስመልክቶ ባወጣው መግለጫ ሲሲና ማክሮን በአፍሪካ ቀንድ ብሎም ቀይ ባህርን በሚዋሰኑ ሀገራት ጉዳይ ላይ ውይይት አካሂደዋል ሲል አስታውቋል። ሁለቱ ፕሬዝዳንቶች ለመገናኛ ብዙሃን በሰጡት ጋዜጣዊ መግለጫ ላይ ደግሞ كابزن نريو زلنا أبز حلفة وانات بريزنت ناي فرنسا إيمانويل ماكرون ناب جبت خيدمس بريزنت ناي جبتي عبد الفتاح السيسي كم استراخبون of course كلت يوم أبكرنا أفريقيا نكلت يوم شركنا تعلم لأنه خلت ناي قضا قداي هوت إيشيو سلزخونة بزعبو ركب كم زنا برنجن كأرنا أفريقيا دما فرنسا مالت بوجن جبت جيرا كأرنا أفريقيا عقد داس نزلوا بوتاينا راشا جبت دما اوف كورس كاي بحر مالت امنا قداسي مخنياتو بسنكتناي حوت زغبر زلو كنتات بزح واغا سلتخفل زلان بعلا تناي سويس كانالاتا يعلو كل دما حتونا اثيوبيا فرنسا مالت مس اثيوبيا مس ابي احمد صبغ زمدنا كم زلو زنقرل مرحي ايمانويل ماكرون كون كلو تي امنغو جبتن اثيوبيان زلو صقم بخماي كبدح يخل انت اي صقم كفتر خل ويون انت عينت ماكلاي بايتا كركبلي خل أبي أحمد أنكيدو بحر كركب علني بحر أنت زي رخيبة دما كدك سايكني أبتحت زبل زلوج روحناتو دارجات بروباغندا ناتو أبزوانزي ملكعو كيرو دارجا حوسي أواجنا يكونات أنت ملكاي ونستغاننا يكونن إذن ريوز لنا تتعالي بروباغندا ماشينس ناتو بارتفيشال انتليجنس بحر كم زوسدونا بحر كم زاتو زلو حيلومنا بحر مخانو اتكرومنا بحر مخانو بحر نمركب كل نجر كجبر مخانم كوتاس كل عينة بروباغندا نبحر زملكات يوم فنيو ملنا زلو
of course እዚ ነገር እዚ ንጅቡቲ እውን ስጋት ክፈጥረላ ከም ዝኽእል ብኡ መንፅር ድማ ጅቡቲ ንባዕላ ነፍሱ ዝኣኸለ ዲልስ ክትገብር ጀሚራ ከም ዘላ ላይ ደግሞ ፈረንሳይ ኢትዮጵያና ግብፅን የማስማማት ፍላጎት እንዳላት ኢማኑኤል ማክሮን ተናግረዋል። بالنسبة إلى إثيوبيا التي هي أيضا صديقة لفرنسا سوف لا ندخر وسعا كما قلت لفخامتي ሚኒስትር በድር አብደላታይ ከቱርኩ የውጭ ጉዳይ ሚኒስትር ሐካን ፊዳን ጋር ስለ ቀይ ባህር እንዲሁም የአፍሪካ ቀንድ ጉዳዮች ላይ ሕጅንታይና ንርኢ ዘለና እቲ ኢትዮጵያ እንታይ እዮም ዝደልዩ ዘለዉ ወይ እውን እንታይ ዓይነት ሓይሊ ኣለዎም ሓደ ካብቲ ብተደጋጋሚ ፕሮፓጋንዳ ዝገብርሉ ዘለዉ ወይ እውን ሓደ ተስፋ አብይ አሕመድ እኮ ክሳዕ ክንዱ ዲፕሎማቲካል ርቀት ዘሎ መራሒ እኳ ይመስለንን እንዲ ግን እንታይ እዮም ክገብሩ ዝፍትኑ ዘለዉ እቲ ሕቶ ናይ ማይ ናይቲ ዘለና ኒል ተጠቂምና ከመይ ጌርና ንግብፂ ኣጎንና ከም ትስለፍ ክንገብራ ንኽእል ወይ እውን ካልኦት ዓይነት ዲፕሎማስያውያን ሓይልታት ከም በዓል ፈረንሳይ ዲ ካልኦት ሓይልታት ተጠቂምና ከመይ ጌርና ንግብፂ ምስ ግብፂ ዘለና ዝምድና ከነጉድሎ ንኽእል እዚ ኻ ስለምንታይ እቲ ዕላማ ምስ ግብፂ ዘለዎም ቴንሽን ፀገም ስለ ዝፈጥረሎም ኣይኮነን ዝያዳ ኣብ ኤርትራ ናብ ቀይ ባሕሪ እንገብሮ ሕልምታት መጀመርያ ንኤርትራ ደገፍ ክቡዋ ዝኽእሉ ሓይልታት ከመይ ጌርና ክንኣልዮም ንኽእል ዝብል ሓደ ንእሽተይ ስጉምቲ ዝኸደ ዲፕሎማስያዊ ካልኩሌሽን ዝገብሩ ዘለዉ ይመስሉ እቲ ሕቶ ማለት እዩ ኤርትራ ይኮነትን ንግብፂ ሓግዝኒ ንዑ ነዚ ባሕሪ እዚ ንክንከላኸል ኢትዮጵያ ንኸይትመፅእ ንኢትዮጵያ ንምክልኻል ሓግዝኒ ትብል ዘላ ግብፂ ይኮነት ኤርትራ ይኮነትን ንግብፂ ትልምን ዘላ ወይ እውን ኤርትራ ይኮነትን ንስዑድያ ትልምን ዘላ አሚን ደይኖ ኣይፈልጥዎን እዮም ኢለ እኳ ክሳዕ ክንዱ ደናቁር ገይርኮ ዞም ኣይክልኒ ግን ግብፅያ ምናልባት ብዝኾነ ይኹን ካልኩሌሽንስ ኣብ ኤርትራ ዘሎ ኣፍ ደገ ባሕሪ ኢትዮጵያ ንኸይሕዝዎ ለይቲ መዓልቲ እንዳሓስቡ ዘለዉ እቲ ካልኩሌሽን ብግምጣል እዩ ኤርትራ ዝኾነ ይኹን ማኒቨር ትገብሮ ምንቅስቃሳት ወላ እውን ብወታደራዊ ካልኩሌሽንስ ብገለ ይኹን ምክንያት ኢትዮጵያ ዝበሃል ሓይሊ ናብ ኣፍ ደገ ባሕሪ ንኸይመፅእ ስቃት ዘለዎም ግብፂ እዮም ኮርስ ኤርትራ መሬታ ክውሰደላ ኣብ ደገ ባሕራ ንክትምንጣል ብሓይሊ ገለ ማለት ይደሊ ማለት ኣይኮነ ኤርትራ ነዚ ንዓመታት ተሓስቦ ነገር እዩ ስትራቴጂካዊ ፀላኢ ማለት ኩሉ ግዜ ኣብ ቀፃሊ ግዜ ስቃት ክፈጥረልካ ዝኽእል ሃገር እንተሎ ኣብ ታሪክና ድማ ከምዚ ንምግማቱ ከማን ዕደል ዘይሂበካ ከይሓሰብካ ትምልሶ ዕቶ እንተሎ ኢትዮጵያ እዩ ቅድሚ 34 ዓመት ኢና ናፅነትና ረኺብና ኣብዚ ቀረባ ኣብዚ ሕጂ እዋን ድማ ናፅነት ናይ ኤርትራ እውን ትርጉም የብሉን ነቲ ናፅነት ኢልና ዝሃብናዮ ካርድ እውን ክንስሕበ ኢና ዝብል ዘረባ ብሰፊሕ እዮም ዝዛረቡ ዘለዉ ኣዚፍ ናፅነት ንሳቶም ከም ዝሃቡና ናፅነት ናይ ኤርትራ ኢትዮጵያ ስለተቐበልዎ ጥራይ ተቐባልነት ዝረኸብና እዚ እንታይ እዩ ነቲ ህዝቦም ኣደም ቂርካ ምንባር ከም ንቡር ወሲዶም እዮም ሰሙ ኣብኡ ክንወድቕ ኣይንደልና ንሕና ኣብኡ ክንወድቕ ኣይንደልና ንሕና ኤርትራ ሉላዊት ሃገር እያ ሉላውነታ ድማ ኢትዮጵያ ስለ ዝፈትወቶ ኣይኮነት ብፍንጫ እያ ረኺባቶ ብሓይሊ እያ ረኺባቶ ብሓይሊ ካብ ምርካብ ሓደ ነገር እንዲሁ ግን ናይ ሻዕብያ መንግስቲ ወይ መንግስቲ ኤርትራ ኣፀቢቑ ንቕድሚት ከይዱ ይሓስብ ስለ ዝነበረ ሳምዌር ኣብ ገለ ፖይንት ተገምጢሎም መፂኦምን ካልእ ድራማ ክፈጥሩ ከም ዝኽእሉ ስለ ዝፈልጥ ዝነበረ እንታይ ገይሩ ሪፈረንደም ኣካይዱ ወላ እኳ ኤርትራ ብሓይላ ናፅነታ 91 ተረኸበት ብሓይላ ክትረክብ ከላ ድማ ኤርትራ ሓራ ስለ ዘውፀታ ኣይኮነት እንታይ ዳ እቲ ኣብ ኣዲስ ኣበባ ዝነበረ መንግስቲ በንቂሮም ስለ ዝኣለይዎ ኣብ ኣዲስ ኣበባ ድማ ንዕዖም ዝምቺ መንግስቲ ስለ ዝገበሩ እዩ እዚ ካልኩሌሽን ናይ ሻዕብያን ሓይልን እዩ ዝነግረካ እምበር ኣስመራ ጥራሕ ሒዝካ ኤርትራ ጥራሕ ሒዝካ ንኢትዮጵያ ስዒርናዮ እንድሕር ኢልካ ልክዕ ከምቲ ትፈለጥዎ ንኢትዮጵያ ድሕሪ 10 ዓመት ኣፅዋር ሂቦም ኣደላዲሎም ተመሊሱ ንኤርትራ ከም ዝወራ ይፈልጡ ነይሮም ሻዕብያ ስለዚ ሻዕብያ ስለ ዝፈልጡ ነዚ ነቲ ፀገም ካብ ሱር በትኽ ካብ ሱሩ ክምንቅሶ ኣለና ኢሎም ነቲ ናይ ኢትዮጵያ ኣመሳራርታት ካብ ሱሩ መንቅሶም ግን ጌጋ ካፈፂሞም እቲ ጌጋ እንታይ እዩ ንህወሓት ምእማኖም እዩ ህወሓት ኣሚኖም ኣዲስ ኣበባ ምስኦም ዝነበረ እዩ ንኣዲስ ኣበባ ስልጣን ንዑ ስለ ዝገደፍሉ ንሱ ድማ ገቢሉ ተገምጢሉ ኣብ 98 ኮይናት ጀሚሩ ስትራቴጂካዊ ዕፅዋን እገዳን ገይሩ ድማ ንዓመታት ቀፂሉ ሕጂ ድማ እቲ ዝቕፅል ዘሎ ኣቢ ካብቶም መምሃራን ተቐቢሉ ኣብ ልዕሊ ኤርትራ ዝገብሮ ዘሎ እዩ ሕጂ ኣብዚ ሕጂ ዘለና ሰዓት ክንሪኣ ከለና እዞም ክልተ ትሪእዎም ዘለኹም ናይ ግብፅን ናይ ቱርክን ሚኒስትሪ ጉዳያት ወፃኢ ከም ዝተራኸቡን ግብፂ ኣብቲ ቀርኒ ኣፍሪካ ዝግበር ዘሎ ምንቅስቃስ ስግኣት ከም ዘለዋን ብፍላይ ኢትዮጵያ ዝበሃል ሃገር ዝገብሮ ዘሎ ስግኣት ይፈጥረላ ከም ዘሎን ነዚ ድማ ንመክቲ ዝኣክል ካልኩሌሽን ትገብር ከም ዘላ እዩ ዝንገር
ውይይት ማካሄዳቸውን የግብጽ መገናኛ ብዙሃን ዘግበዋል። ለአብነት አልአረቢያ አልጀዲድ የሁለቱ ውጭ ጉዳይ ሚኒስትሮች ቆይታ በኢትዮጵያ የቀይ ባህር ጥያቄ ላይ ያተኮረ መሆኑን በግልጽ አስቀምጧል። አዲስ አበባ ወደ ቀይ ባህር ከመጣች ዓለም አቀፉ የውሃ አካል በኢትዮጵያና እስራኤል ቁጥጥር ስር ይወድቃል የሚል ስጋት በግብጽ መንግስት ዘንድ እንዳለ አልጀዲድ ያትታል። ስለሆነም ቱርክዬ የካይሮን ስጋት እንድትረዳ አብዱላቴ መጠየቃቸው ታውቋል። ኢትዮጵያና ሶማሊያን በማሸማገል ውጤታማ ስራን የሰራችው ቱርኪ የኢትዮጵያ እዚ ሕጂ እንታይ እዩ እቲ ቱርክ ዝበሃል ሓደ ሓቀን ምዝራብ ለኽባጥ ዝኾነ ሃገር እንድዩ ቱርክ ዝበሃል ኩሉ ሃገር እውን ከምኡ እንድዩ ሓደ ክንረብሑ እዩ ዝገማጠሉ ሃገራት እዮም ብፍላይ ቱርክ ዝበሃል ድማ ናይ ብሓቂ ምስ መን ከም ዘሎ ንኽትፈልጦ ከቢድ ዝኾነ ሃገር እዩ ዳርጋ ሃይስት ቢደር እቲ ዝለዓለ ገንዘብ ክብ ዝኽእል ረብሓ ክብ ዝኽእልን ምስ እያ ትኸውን ቱርኪ ንቱርኩ ኣሚንካ ንምኻድ ዋላ እውን ሶማልያ ዝገብርዎም ዘለዉ እንተሪኢኻዮም ናይ ብሓቂ ዘተሓሳስብ እዩ ተዲኹም ንለዎም ኢትዮጵያ ገለ ዕድል ናይ ኢንቨስትመንት እንተሂቦሞም ንቱርኪ ክሸጥዎም ከም ዝኽእሉ ወይ እውን ኣብ ቱርኪ ረብሓ ክህብዎም ኣብ ሶማልያ ረብሓ ክህብዎም ከም ዝኽእሉ ካብ ሶማልያውያን ስኮላርስ ክትርኢ ትኽእል ኢኻ እቲ ቱርኪ ትኽተሎ ዘላ ፖሊሲ ዳርጋ ንሶማል ኣቢለ ሒዘ ድሌተይ ክገብር ክእል እየ ዝዓይነት እዩ ምስ ኢትዮጵያ ድማ ሽርክነት ከም ዘለዎ ንፈልጥ ኢና ሕጂ ናበይ ገፁ ንክኸይድ እዮም ክሕግዝዎ ዝኽእሉ ምስ ኢማራት ዘለዎ ረብሓ ኸ ምስ ኢማራት ኣብ ዝሓለፈ ካልእ ቪድዮ ገይረልኩም ነይረ ኣብ ውሽጢ ሶማልያ ዝግበር ዘሎ ህልኽ ኣብ መንጎ ቱርክን ሶማልያን ኣብ መንጎ ቱርክን ኢማራትን ኣብ ሶማልያ ህልኽ ተፈጢሩ ኣሎ ነፍሱ ዝኻለ ካልኩሌሽን ዘለዎ እዚ ምስ ኢትዮጵያ እውን እንተኾነ ክልቲኦም ኢድ ኣለዎም ግን ኢማራት እዩ ዝለዓለ ኢድ ዘለዎ ኣብ ኢትዮጵያ ስለዚ ግብፂ ምስ ኢማራት ክረዳድኡ ይፍትኑ ኣለዎ ሓደ ኣብ ሊብያ ረብሓ ኣለዎም ክልቲኦም ካልኣይ ኣብ ጉዳይ ናይ ሱዳን እውን ዋላ እኳ ግብፂ ዝያዳ ኢድ እንተለዎ ኣብኡ እውን ዘተሓሓዞም ነጥቢ ኣሎ ልዕሊ ኩሉ ድማ ኣብ ጉዳይ ናይ ሶማልያ ክልቲኦም ኣትዮም ኣለዎ ዋላ እኳ ቱርኪ ዝለዓለ ኢድ እንተለዎ ኣብ ሶማልያ ኩሉ እዚ ካልኩሌት ምግባር እንታይ ተራ ክፃወቱ ይኽእሉ ንዝብሉ ብብዙሕ መንገዲ ካልኩሌት ዝኸውን ዘሎ እዚ ሕጂ እቲ ጂኦፖለቲካዊ ፀወታ ብምሉእ ንኤርትራ ክፀሉ ዝኽእል ነገራት ኢና ንዛረብ ዘለና ማለት እዚኣቶም ኣትዮም ኣብ ልዕሊ ኤርትራ ዝግበር ነገር ክፀልዎ ይኽእሉ ወይ ገለ ማለት ኣይኮነን ግን ጀነራል ግብፂ ኢትዮጵያ ዝበሃል ሃገር ናብ ቀይ ባሕሪ ንኸይመፅእ ኩሉ ዝከኣላ ክትገብር ትፍትን ከም ዘላ ኢና ንርኢ ዘለና ሓደ በሉ እቲ ናይ ካልኦት ሓይልታት ኣብ ዞባና ዝፈጥሮ ዘሎ ፀቕጢ ንኽንርኢ ኢልና ኢና ኣብዚ ኻ ንመለስ ካልኣይካ ኣብ ጎረቤትና ሱዳን The one in Sudan. This week marks 2 years of the civil war. Yet there were no worldwide protests, no social media uproar. Clearly, all eyes are not on the Sudan. But the North African nation is still in turmoil, and the civil war is only escalating. You may remember how it began. Gunfire and explosions rocked the country on April 15, 2023. And at the heart of this chaos are two groups. One is the Sudanese army. The other is a paramilitary group called the RSF, the ብሕፅር ዝበለ ኣብ ምንታይ ዝብል መረዳእታ በፂሒሎ ማሕበረሰብ ዓለም ወይ እውን እቲ ኢንተርናሽናል ሚድያ ሱዳን ሕጂ እውን ኣብ ክልተ ክትምቀል ከም ትኽእል እወ ሰሚዕኩም ኣለኹም ሱዳን ሕጂ እውን ኣብ ክልተ ክትምቀል ከም ትኽእል እዩ ዝዝረብ ዘሎ እቲ ቀጠልያ RSF ምስ ኢማራት ኮይኑ ዝቋፀሮ ክኸውን ከሎ እቲ ብጫ ድማ እቲ ሰራዊት ሱዳን ብኣልቡርሃን ዝምራሕ ዘሎ ዝቋፀሮ ቦታታት ድማ ኢና ንርኢ ዘለና ስለዚ ኣገይን ሕጂ እውን ሱዳን ኣብ ክልተ ክትምቀል ከም ትኽእል እቲ ተኽእሎ ከም መዓልትና ተጋህደ ይመፅእ ኣሎ ሰራዊት ናይ ሱዳን ብምሉእ ሱዳን ጠቕሊሉ ክሕዞ ዓቕሚ ኣለዎ ኢልካ ክትዛረብ ኣይትኽእልኒ ኢኻ ምክንያቱ እቲ RSF ዝበሃል ገጅፍ ደገፍ ካብ ኢማራት ስለ ዘለዎ ስለዚ ሱዳን ቅድሚ ሕጂ ኣብ መንጎ ደቡብን ሰሜንን ተባሂላ ኣብ ክልተ ተመቂላ እቲ ሰሜን ዝነበረ ሱዳን ድማ ኣብ ክልተ ክምቀል እዩ ዋላ እውን እቲ ተረፈ እውን ከምኡ ኢሉ ክቕፅል ኣይቅፅልን ነፍሱ ዝኻለ ኣርእስቲ እዩ ስለዚ እንታይ ኢና ንርኢ ዘለና ኢትዮጵያ ኣብ 6 ወይ ኣብ 5 ክምቀል ክንብል ከለና far-fetched ወይ እውን ኣብ ንእው ዘሎ ዘረባ ኣይኮና ንዛረብ ዘለና very real thing ሱዳን ቅድሚ ሕጂ ሓያል ሃገር ዝመስል ዝነበረ ኣብ ክልተ ተመቒሉ እዩ እቲ ተመቒሉ ዝነበረ ሕጂ ድማ ኣብ ክልተ ክምቀል ከም ዝኽእል ካብ ንርኢ ኣለና ኦልሬዲ ከማን ብተግባር ተመቒሉ እዩ ዘሎ እዚ ከምዚ ኢሉ ኣብ ከባቢና ከምዚ ዓይነት ፀገማት ኣብ ሶማልያ ኣብ የመን ተሪኢኹም ኣብ 2-3 ተመቒላ ኣላ እታ የመን ትበሃል ሃገር ሊብያ እንድሕሪ ከይድኩም ኣብ 2-3 ተመቒላ ኣላ እታ ሃገር ስለዚ ኢትዮጵያ ምስቲ ዘለዎ ውሽጣዊ ኩናት ኣብ 2-3 ክምቀል ኣይክእልኒ ወይ እውን ኣብ 5-6 ክምቀል ኣይክእልኒ ኢሉ ዝሓስብ ምናልባት ነቲ ከባቢና እውን ፅቡቅ ገይሩ ዘይርኢ ዘሎ እዩ እስከ ንእሽተይ ንስማዕዮም ኣብዚ Rapid Support Forces, RSF. Now these two sides are locked in a power struggle. It's basically an ego clash. Each side is led by a general. Heading the army is General Abdel Fattah al-Burhan. Leading the RSF is General Mohammed Hamdan Dagalo, better known as Hemeti. Now Burhan and Hemeti ብሓፈሻ እዚ ትንፈልጦ ስቶሪ እንድዩ ኣብ መንጎ እዞም ክልተ ጀነራላት ብዝተበገሰ ኩናት እዩ ኣብ ከምዚ መድረክ ተበፂሑ ዘሎ ክልቲኦም ድማ ኣብ ንሓትሕዶም ዘለዎም ፅልኢ ማለት ብቓላት ዝግለጽ ኣይኮነን ኣብዚ እዋን እዚ Hospitals are being bombed. There's a 14 million people have in their power, so now they're fighting.
They've been fighting for 2 years. Their war has shattered the country. Tens of thousands of innocents have been killed. Nearly 14 million people have been displaced. That's almost 1/3 of the country's population. Hospitals are being bombed. There's a genocide. Waves of ethnic cleansing. Women and children are being mass raped. More than half the population is starving. This is the world's worst humanitarian crisis. Created by 2 power-hungry jets raped. كم تسمعوا زلهم تزربا أب سودان دفتصم زلوا جبن علم بتخبك لا يفلت أطون الله بغلل زبالة لعلى 100 شيء حسب تقاتيل خمسة اللي ينقر 100 شيء حزب لكم زلوا قلت عمد جيرو لتكوينات لعلى 14 مليون حزبي تفناقي لهم زلون بمائة أشحات بأشحات زغزر عمد جنوسايد كالو كل عينات جبنات بعالم زلوا يفتسم كم زلون عالم جن زقد ساكم زي كونه أمين إرتراون نزل channel يتسمع زلها نايب حق دقاقي ما خنا قرأك كاب السودان العلي أبنت كونه كاز خليلا مهنيات السودان قد مشدش شوعات عمد أي هاجرينير إرتراون أوي سدد نيري نعمت هاد دماء قربيتنا كم مخانو ترايد كورس بزح إرتراون السودان وركب على ورقة كان مقرب تلايوان كابير ترانا حكمنا السودان زخي سبنيرو لوم السوداناويان نبعلهم زحكموا لبوتاي بلوم تهاجر كومبليتلي كولابس كيريا من البعت تكسلام بور سودانن ابو دلوتي كبابي إرترا زلو بوتاتات سلامي زلو زخونه يكون سلدي تفصملو اتخارتم زبحالن في معراب سودان بوغير كتخيكا كل طوع وعيلي حجي اذن تاي زرينا زلو ማሕበረሰብ ዓለም ዝበሃል ከም ዘይግደስ ድኻ እንድሕር ኮይንካ ፀገምናትካ ይገድሶምኒ ካልኣይ ድማ ድኻ ምዃን እቲ ህዝቢ ድኻ እምበርቲ ሃገር ኣዝዩ ሃብታም እዩ ሱዳን ከም ሱዳን ሃብታም ሃገር የለን and that's a problem ፀገም እሱ እዩ እቲ ሃገር ሃብታም ድሕር ኮይኑ ከም ኮንጎ ከም ዲአርሲ ማለት እዩ ሃብትኻ ኩሉ ካሉ ይሰርቆ እቲ ሰራቂ ንኸይፍለጥ ድማ ሚድያ ይዛረብን እዩ ስለዚ ንሓዋሮ ኣብ ስቃይ ትነብር ሱዳን ድማ ካብ ናይ ዲአርሲ ዝኸፍእ ስቃይ ከጋጥማ ብሕጂ እዚ ንኸየጋጥም ድማ ኤርትራ ስትራቴጂካዊ ኣቀማምጣ ዘለዎ ሃብቲ ዘለዎ ፀጋታት ዘለዎ ሃገር ስለ ዝኾነ ኤርትራውያን ብዘየገድስ ኣብ ልዕሊ ፖለቲካ ናይ ሃገርና ዘለና ስምዒት ብዘየገድስ እየ ዝብለኩም ዘለኹ ሃገርካ ንኻልኦት ሓሊፍካ ዘይምሃብ ሓድነት ኣብዚ ቻነል እዚ ኩሉ ዘምፆ ንሓድነት ክንምንታይ ወሳኒ ምዃኑን ከም ሎሚ ኣብነታት ኣብ ዓለም ተዋሂብና ይፈልጥን እዩ ኩሉ እዚ ንሪኦ ዘለና ብየማናን ፀጋምናን ኣብነታት ሪል ኣብነታት እዮም ኣብ ልዕሊ እዚ ኩሉ ከዓ ሕጂ ተወሳኺ ቃንዛ ክበኩም እየ ምናልባት እዚ ኩሉ ነገር ስለምንታይ ኢኻ ተብዛሓልና ዘለኹም ዝብሉ ንኽእሉ ይኽእሉ እዮም I understand you I feel your pain ግን ክትፈልጦ ድማ ስለ ዘለካ ደምፃልካ ዘለኹ it's very important እዚ ነገራት ኣብ ጥቃና ዝግበር ዘሎ ከነስተውዕለሉ ናይ ኣሜሪካ ፖሊሲ ድማ ነዚ መሊሱ ዘነሃህር እምበር ዘደቃቕስ ኣይኮነን ዘሎ America is escalating the war on the Houthis. Meanwhile, in just 24 hours, the US unleashed over 68 airstrikes. Its heaviest barrage in weeks, hammering command centers, weapons depots, command centers, missile launch sites for that matter. Videos from the US Central Command showing the decks of aircraft carriers lighting up day and night, with jets being launched in relentless waves. So እንታይና ንብልፀን ኢና ብፀጋምናን የማናን እንታይ ንርፀን ኢና ብሱዳን ፈሪሳይልና ብዛዕባ ሱዳን እናተዛረብና ከለና ናብ ቀይ ባሕሪ ስግርቲ ኢልካ ድማ ኣሜሪካ ቀፃሊ ኣብዘን ዝሓለፈ ሰዓታት ጥራይ ገጅፍ ዝኾነ ወታደራዊ ምንቅስቃስ ብምግባር ኣብ ልዕሊ ሑቲ ዓብ መጥቃዕቲ ብነፈርቲ ትፍፅም ኣላ ክሳብ 68 ፍላይትስ ጌራ ደብዳብ ከም ዝገበረትን ምስ ሑቲ ዝግበር ዘሎ ኩናት ብዝለዓለ ናሃር ይቕፅል ከም ዘሎን ነዛ ቪድዮ እዚኣ ብኸመይ ኣብ ማእከል እሾኽ ዘለና ዕምባባ ኮይንና ዘለና ኣብ ማእከል እሾኽ ከማና ቃሊለ ኣብ መንጎ ሓዊ ኢና ዘለና ኤርትራ ብየማናን ፀገምናን ሓዊ ዘሎ ሓዊ ካ ቀሊል ሓዊ ይኮነን ኣማኢት ኣሽሓት ሰብ ዝጉዳኣሉ ዘሎ ተርዲሖም ኣለኹም እዚ ስለ ዝኾነ ትዕጫናትና ልዕሊ ማንም ግዜ ኤርትራዊ ንቕሓት የድልዮ ልዕሊ ማንም ግዜ ብሓደ ክሰርሕ ይግባእ ብሓደ እናሰራሕና ከማን ብድሆና ቀሊል ክኸውን ኣይኮነን ምክንያቱ ኣከባቢኻ ዓበይቲ ሓይልታት እዮም ዝንቀሳቐሱ ዘለዉ ኣብ ጉዳይ ናይ ሱዳን መን ኣትዩ ኣሎ ንብላ ኣለና ኢማራት ኣትዩ ኣሎ ግብፂ ኢድ ኣሎ ስዑድያ ኢድ ኣሎ ኣሜሪካ ዓዲ እንግሊዝ ሙሎም ኢዶም ኣለዎም ኣብኡ ብተዘዋወረ መንገዲ ማለት እዩ ኩሎም እዚኦም ኢዶም ኣለዎም ኣብ ጉዳይ ናይ ሱዳን እዚ ከዓ እዚኦም ኩሎም ኢዶም ዘእትውሉ ራሻ ድማ ራሻ ኢድ ኢትይሉ ኣሎ ቱርኪ ኢድ ኢትይሉ ኣሎ ኢራን ኢድ ኢትይሉ ኣሎ ሜኒ ፎርስስ ኣብ የመን ድሕሪ መፂኻ ሑቲ ዝበሃል ኣሎ ኢራን ኣብኡ ኣሎ ኣሜሪካ ኣሎ ኩሎም ሓይልታት ድማ እስራኤል ዝበሃል ኩላቶም ድማ ኣብኡ ይሳተፉ ኣለዉ ኢትዮጵያ እንድሕሪ ከድካ ኣብሎ ኢማራት ኣሎ and you name it there's so many forces ኣብ ኢትዮጵያ እንተሪኢኻ ሶማልያ እንድሕሪ ከድካ ከምኡ መዓት ሓይልታት ኣለዉ ስለዚ ከምዚ ኩነታት ከለና ከመይ ጌርና ንሕና ኣተሓሳስባና ነስፍሕ
كساب لو مدو زبلتنا مسيرنا عوتنا دم حدنا الناس رزقنا عون نسرح نغتل نيش نسمع يزيد Carriers lighting up day and night with jets being launched in relentless waves. ሕጂ እንታይና ንርኢ ዘለና ንሑቲ ንምድምሳስ ዶናልድ ትራምፕ አንቂዱ ተበጊሱ ከም ዘሎን ገጅፍ ዝኾነ ወታደራዊ ጭዋዳ ይጥቀም ከም ዘሎን ብመንፅር ድማ ንሑቲ ብከምዚ ሚሳይላት ክስዕሮ ኣይኮነን ስለዚ እንታይ ክገብር እዩ ቦታታት ክሕዝ ወይ እውን ገለ ዓይነት ስጉምቲ ክወስድ ይኽእል ይኸውን እዩ እቲ ግምጣል እቲ ስጉምቲ ድሮ አብይ አሕመድ ዶናልድ ትራምፕ ኣብ ቀርኒ ኣፍሪካ ዘሎ ፖሊሲ ናቱ ተገዳስነት ከም ዘይብሉ ምናልባት እዚኣ ኣብኡ ከለኹ በኩም እሞ ቡጌርና Donald Trump kinot timidibdab kale policy khamzay bilu khutfaltu United States builds strategic ties with some African nations. It's also considering degrading relations with several others. Since Donald Trump's return to the White House, Africa has once again been hit by a series of hardline policies, from travel bans and visa restrictions to aid cuts and trade tariffs. The continent is facing headwinds, and now Washington is planning to reduce its diplomatic footprint in Africa drastically. New reports reveal that the Trump administration is considering closing nearly 30 U.S. embassies and Africa, بفلای دم قرن آفریقا اکمز عینت ترمایل بلو خمزی قال زبل حوخلا دونالد ترامپ پلیسی ناتاب قرن آفریقا تایو دیپلماسیاوی تلخوناتو ویون دیپلماتیک ریلیشنشیپ ناتو کگدلو سلامتای واقع سیف قبری فتن سلزلو اب سودان حجر اب تمعاقلو زلا اب دبوب سودان اب دندس نايكوينات اب زلولو سوماليا الشباب أبزن زحلفة 48 ساعات رئيس الشباب قلتي في السجون تبي مقبار أقدر سكتماتات كوكو أسر جميل خمسلون أكم زي مدرخ كلا حوت زبهال مس يمن أبز واقع زلو أبكرنا أفريقيا دبلوماتيكلي سلوانات دونالد ترامب كحس رأي مريض زلو مغنياتو باجت يبلين بمبار انت إذا نقرأك بزعبا كرنا أفريقيا تقدسنت يبلو he doesn't care أمريكا تقدسني مالتكن كالوت حيلتات يقدسوا مالتها يكون ده سواء إمارات حيل دوسخ زلو ናይ ኣሜሪካ ደቂ ኣሲሪ ስለ ዘሎ ካልኩሌት ገይሩ ንሱዳን ከማቕላ እዩ ኣሜሪካ ረብሓ ወይ ስቕ ኢለ ክሪኦም የድልየኩም ግበር ኢልዎም ስለ ዘሎ ኢማራት ሓይሊ ይውስኽ ኣሎ ንሪኦ ኣለና ካልኦት ሪጅናል ፓወርስ ስዑድያ እውን ዳርጋ ንጉዳይ ናይ ሱዳን ሸለል ኢልዎ ዝነበረ ዝመስል ሕጂ ኢዱ ይቱ ከም ዘሎ ኢራን እውን ኢዱ ይቱ ከም ዘሎ ስለዚ እቲ ከባቢና መሊስካ ከቢድ ነገራት ከጋጥሙ ከም ዝኽእልና ንርኢ ዘለና ኣሜሪካ ካብቲ ቦታቲ ኢዳ ምስ ሓባ ነቲ ቦታቲ ኣይግድሰንን እዩ ዝዓይነቱ ኢና ንርኢ ዘለና እዚ ነገር እዚ ግን ከም ሓደ ዘፍርህን ዘርዕድን ጌርና ይኮንና ንሪኦ ዘለና ከም ኤርትራ ኮይንካ ክትሪኦ ከለካ እቲ ዝበለፀ እዩ ኣሜሪካ ኢዱን ተኣሊልና ካብቲ ቦታቲ ኤርትራ ብስርያት ትነብር ሃገር ስለ ዝኾነት ብነፍሳ ትመሓደር ሃገር ስለ ዝኾነት ንኤርትራ ልዕሊ ካልኦት ክጎደና ኣይኮነን ንካልኦት ሃገራት ኣመና ጉድኣት ክህልዎ እዩ ዝስጉምቲ እዚ ሕጂ ንሪኦ ዘለና ንካልኦት ንኤርትራ ግን ብፍሉይ ክሕምማ ዝኽእል ወይ እውን ቃንዛ ክገብረላ ዝኽእል እዩ ዝብል ውሳኔ የብለይን ስለዚ ኤምባሲታት ክዕፀው ኣለና ኣብ ኣፍሪካ ተባሂለን ዘለዋ ኤርትራ Gambia, Lesotho, Republic of Congo. DRC كونن Democratic Congo كالي كلتا Congo يزلو. So South Sudan دما Sudan أبقى ولاو زل هجر أمريكا ناي خلرت إيتنا تاي علي ولو ناي USA IDs بال كقارص ويم قبل عليه دما إمباسناتهم كعص ويم سلزي دبوب Sudan زل على ولاو كجات ما زخل هجر مخانا ده شوي دما بجحات حيلتات إيدهم كتو يفتنوا خمسلون. كابز كلون ريزلنا ኤምባሲና ኣሜሪካ ምውፁ ንኤርትራ ፅቡቅ እዩ ንኤርትራ ሕማቅ ኣይኮነን ሓቂ ንምዝራብ ምክንያቱ ኤምባሲና ኤርትራ ዝገበሮ ፅቡቅ ነገር የለን ኣብ ኤርትራ ኣሜሪካ ኢዳን እግራን ግን ንምንታይ ካ ፅቡቅ ድብል ኣለኹ ኤርትራ ኣይኮነትን ሰጊጓቶ ባዕሎም እዮም ዝወፁ ዘለዉ ዝጉድ እዩ ፅቡቅ እዩ ኤርትራ እንተትሰጎ ነራ ካልእ ፀገም እዩ ኣብዚ እዋን እዚ ግን ኣሜሪካ ልዕሊ ዓቕማ ዲፕሎማቲክ ፀገም ኣጋጢምዋ ስለ ዘሎ ካብ ኤርትራ ምውፃእ ፅቡቅ ጥራይ ኣብኡ ኮይኑ ሕማቅ ክዘርእ ዝኽእል እምበር ፅቡቅ ክገብር ኣይክእልን እዩ ስለዚ ኤርትራ ጉዳያ ምስ ካልኣ ጌራ ንክትቅፅል عدل تفتيرو لالو كنبل خلينا اجي ابتي ناي عصب زبلو وزلو اجندا نملس حنت جناب زياد رسا كلكم الله Stolen waters. How Egypt cashes in billions while Ethiopia starves. السيسي السيد أبي أحمد والله لن نقوم بيدرة للميافي مصر كم زنريو زلنا إثيوبياويان دما قطالي مايناتنا ناب ግብጽ ኸይዱ ንረኽቦ ዘለና ጸገም ናበሉ ስምዖ ማለት putting billions off Ethiopia's water while we get nothing. Hit that play button cuz this one's a game changer. Siphons 85% of your water, spins it into a fortune
then threatens you when you dare touch your own well. Sounds like a crime, right? Well, that's the raw deal Ethiopia's facing with Egypt over the Nile River. A scandal so outrageous, it'll make your blood boil. እጅንታይም ዝብሉ ዘሎ ኢትዮጵያውያን ብሕቶ ናይ ማይና ግብፂ ትገብሮ ዘላ ተኻዕብቶ ዘላ ቢልዮናት ሃብቲ ክወሃበና ክኽእል ኣሎ ወይ እውን ክንጥቀመሉ ክንደፍእ ክንክእል ኣለና ንኢትዮጵያ ድማ ክንጭብጣ ንግብፂ ድማ ክንጭብጣ ኣለና ዝብል ዘረባ የስ ምስ ግብፂ ኣይተረዳዳእኩምን ማይኩም ይኸደኩም ኣሎ ያ ዩ ካን ሶልቭ ዮር ፕሮብለም ምስ ግብፂ ከምኡ እውን ካልእ ሩባናትኩም ናብ ሶማልያ ዶ ይኸይድ ብሶማልያ ድማ ነቲ ሩባ ተጠቒምኩም ዩ ካን ዲስካስ ንሕና ሩባ ንበኩም ኣለና ኣፍ ደገ ባሕሪ ሃቡና ክትብል ትኽእል ኢኻ ንኤርትራ ግን ማይ ኣይትቡና ሓመድ ኣይትቡና ቆፅሊ ይትቡና ወላ ሓዊ ይትቡና ምሳና ርክብ የብልኩምን እቲ ፅቡቕ ነገር ናይ ኤርትራ ወላ እውን እቲ ማይ ናቶም ናባና ገፁ ዝፈስስ ዘይኮነ እዩ ስለዚ ኤርትራ ካብዚኣቶም ዝኾነ ትፅበየ ስለዘይብላ ኣብሶሉትሊ ኢንዲፐንደንት ኮይና ንኽትከይድ እሱ ድማ እቲ ወላ እኳ ብባሕሪ ኢሎም የጉርዑ እንተለዉ ንዓና ከረኻኽቡልና ወይ እውን ንኤርትራ ከረኻኽቡላ ዘለዎም ተኽእሎ ፀቢብ ምዃኑ ስለ ዝፈልጡ እዮም ዘለዎም ሌቨሬጅ ውሑድ ምዃኑ ወይ እውን እቲ ተበግሶ ክወስድዎ ዝኽእሉ ኣንጻር ኤርትራ ከምዚ ምስ በዓል ግብፂ ዘለዎም ክንድኡ ዓቕሚ ስለ ዘይብሎም እዮም ነዚ ድማ ኣስተውዒልና ክንሪኦ ክንክእል ኣለና Leaving Ethiopia with nothing. Fair? Not even close. It's a historical robbery. Egypt struts around claiming historic rights. But let's tear that lie apart. Those rights are colonial leftovers, signed without Ethiopia at the table. ኢትዮጵያ ትበሃል ሃገር በዚ ሒዛቶ ዘላ ቅርፅን ዶባትን ዝቆመት ብ1948 እዩ ሕትር ብዝበለ መሰረት እዛ ኢትዮጵያ ትበሃል ሃገር ብ1270 ናይ ሕጂ ወሎ ዝበሃል ኣብቲ ግዜቲ ብቤተ ኣማራ ዝፍለጥ ይፈሊሙ ብድሕሪኡ ጎጃም 13 ጎንደር 1636 እዛ ሸዋ ትበሃል ድማ 1856 እዚአን ኩሎም ብመሳፍንቲ ዝግዛኣ ዝነበራ በብግዚኡ ኣብ ሕድሕደን ኩናት ዝገብራ ዝሰዓረ እንዳገበረ ይጸንሕ ሞ ክደቅም ከሎ ይሰዓር ሞ ይግብር እቲ ምትስሳት ሓደ መስፍን ስዒሩ ነቲ ሓደ ካብ ምግባር ዝዘለለ ኣይነበረን ወዲ ጎንደር ንጎጃም ኣመሓዲሩ ይፈልጥን ወዲ ሸዋ እውን ወሎ ኣመሓዲሩ ኣይፈልጥን ኢትዮጵያ ትበሃል ሃገር እውን ኣይነበረትን ማዕከላዊ መንግስቲ ፍሉጥ ዶባት እውን ሃልይዎም ኣይፈልጥን ተጋሩ እውን ንግስነት ተንቤን ንግስነት እንድርታ እንተዘይኮይኑ ማዕከላዊን ዝፍለጥን መንግስትን ኣይነበሮምን ስጋብ ኣብ መጨረሻ 18 ክፍለ ዘመን መጀመርያ 19 ክፍለ ዘመን ምስ እዞም ኣምሓሩ ማለት ኣብቲ ዝሰዓረ ዘገብረሉ ናይ ጫካ ምሕደራ ኣትዮም ክሰርሑ ጀሚሮም 1872 ድማ ዮሃንስ ናይዘን 4 ክፍላት ሃገራት ታሕራይ ዝኾና ጎጃም ጎንደር ሸዋ ወሎ ንጉስ ተነገስቲ ኮይኑ ኣብ ዓዲ ኮይኑ እዩ ኣመሓዲሩ ኣብኡ ዘወፍሮ ወታደር ኣይነበሮን ኣብኡ ዝሾሞ ሹም ኣይነበሮን ግብሪ ጥራሕ ዝቕበል ነይሩ እዚ ነርቲ መልክዕ ናይትን ስለዚ ኣብዚ እውን ሓደ ስለምንታይ እየ ነዚ እዛ ዘረባ እዚኣ ወዲ ጣባ ኣብ ቴሌፎን ደው ኢሉ ዝተዛረበያ ብጣዕሚ ፅቡቕ ዝኾነ ሂስቶሪካል ኣካውንት ይብልዎ ታሪኻዊ መረጋገፂ ይህብ ስለ ዘሎ እዩ ካልእ እውን እዚ ደጋጊምና ሼር ክንገብሮ መንእሰይና ድማ ዝያዳ ክነቅሓሉ ምክንያቱ እቲ ፕሮፓጋንዳ ዘፅምሞ ዘሎ ነቲ ሕብረተሰብና ነቶም መንእሰያትና እውን ከጋግየልና ስለ ዝኽእል ደጋጊማ ግምት ክንወስድ የብልናን ዊ ሃቭ ቱ ፕሮኣክቲቭሊ ኢንጌጅ ቀፃሊ ነዚ ነገራት እዚ ናብ ህዝብና እናቕረብና ንህዝብና ክምህረሉን ከነንቃሓሉን ዘለና ነጥቢ ኮይኑ ይስማዓኒ ነዚ ብብዙሕ መንገዲ ዝረበሉ ነይሩ ካልእ ቪድዮ ነይራትኒ ኣብዚ ቀረባ ይርያ ኣለኹ ናብ ጥቃይ ኣብ ካልእ ግዜ ምስ ረኸብኩ ክበኩም እየ ምክንያቱ ኢትዮጵያውያን ንባዕሎም ነዚ ጉዳይ እዚ ቻሌንጅ ክገብርዎ ንርኢ ኣለና ሓደ ካብኦም አሁን ያለው የኢትዮጵያ ቅርጽ እስከ 1950ዎቹ ነው ያዘው አሁን ኢትዮጵያ ሲባል አይምሮአችን ውስጥ የሚመጣው የካርታ ራሱ መቼ ነው ይሄን ቅርጽ ያዘው ኦጋዴን ቆይቶ ነው ወደ ኢትዮጵያ የገባው እንደሆነ በታሪክ ይታወቃል እኚህ ነገሮችንም ግልጽ አድርገን እንለፍ እስኪ የሀገረ መንግስቱ አርዳል ላይ ራሱ ብዙ ኮንትሮቨርሲ ስላለ ማለት ነው ኢትዮጵያ ንባዕሉ ኢትዮጵያውያን ኣሽሓት ዓመት ታሪክ ከም ዘለዋ ገይሮም እዮም ዝገልጽዋ እታ ሓቂ ግን እዚ ይስምዕዋ እቷ ከ1880 ጀምሮ እስከ 1950ዎቹ ማለቂያ ድረስ ነው የተፈጠረችው የመጨረሻው የተቀላቀለው ወይንም ደግሞ እንግሊዞች የሰጧቸው በ1947 ሃውደን ሪዘርቭ ኤሪያ የሚባለው የሶማሊያ ኤሪያ ነው በ1953 ኦጋዴን ብሎ የሚጠሩት ነው ከዛም ካብዚ ንላዕሊ ፅንፅዋይ ሰምዒ መላገፅ ታሪክ ሰሚዕኩም ትፈልጡ ዶ ኢትዮጵያ ዝበሃል እቲ ኦጋዴን ዝበሃል ኣብ 1950ታት ከም ዝረኸቦ ነዚ ናይ ክልል ሶማል 50,000 ዶላ ና 5,000 ዶላ 3,000 ዓመት ኣለኒ ዝብል ኣብ 1950ታት
ኤርትራ ቅድሚ እሱ 7 ዓመት ገይሩ ዶብናታ ካብ ዝሕንፀፅ እቲ ኦጋዴን ዝበሃል ዘሎ ክልል ሶማል እንግሊዝ ይሂብዎም ስለዚ ኢትዮጵያ ዝበሃል ሃገር ተሰናኒዑ ዝተሰርሐ ሃገር እምበር ታሪኻዊ ምትእስሳር ዘለዎ ሃገር ኣይኮነን ሓበራዊ ታሪክ ካህልይዎም ኣይፈልጥን እዩ ምክንያቱ ናይ ተጋሩ ታሪክን ናይ ኣምሓራ ታሪክን ብሓደ ኮይኑ ኣይፈልጥን ሓደ ናቱ ታሪክ እዩ ዘለዎ ኣርጅኹም ኣለኹም ኤርትራ እውን ከምኡ ቀደም ኣብ ድባርዋ ዝነበረ ንግስነት ኣብ ሓማሴን ዝነበረ ንግስነት ኣብ ቆላታ ዝነበረ ገለ ተገለ ክትብል ትኽእል ኢኻ እቲ ጽቡቕ ነገር ግን ናይ ኤርትራ እንታይ እዩ ኤርትራ ከም ኤርትራ ዝበሃል ሃገር ዝኸውን ካብ 1890 እዩ ሓደ ገዛኢ ካብ ጫፍ ንጫፍ ብሙሉእ ነቲ ኤርትራ ተቆፃፂሮ ነይሩ ጣልያን ዝበሃል 60 ዓመት ድማ ገይሩ 60 ዓመት ማለት ናይ ሓደ መዋእል ናይ ሓደ ሰብ እዩ መዋእል ናይ ሓደ ሰብ ተኮይኑ ሓደ ቆልዓ ዝተወለደ ከም ኤርትራዊ ንክሓስብ ዕድል ነይርዎ ማለት እዩ ስለዚ ወላ እውን ኣብ ናይ ቋንቋ ናይ ኣምላኽ ተሪኽሞ ንእስራኤላውያን ካብ ግብፂ ኣውፅኡ ንምድሪ ተስፋ ክወስዶም ከላ ኣምላኽ 40 ዓመት ወሲድሉ እቲ መንገዲ 40 መዓልቲ ክወስድ ዝኽእል ብእግሪ ዝበሃል 40 ዓመት ዝወሰደ ድማ ሓደ ዕድመ ናይ ሰብ መዋእል ናይ ሰብ ክሕልፍ ስለ ዝደለየቶም ኣብ ግብፂ ኣብ ጊላኖት ዝነበሩ ሰባት ኣብቲ ምድረ በዳ ክጠፉ ኣለዎም ናብቲ ምድረ ተስፋ ነቲ ሕማቕ ልምድታቶም ንኸየሰጋግሩ ኢሉ ስለዚ እቶም ናብቲ ምድረ ተስፋ ዝኣትዉ ነቲ ናይ ጊላነት ሂወት ዘይረኣይዎ ክኾኑሎም ብምባል እዩ እንታይ ማለት ኤርትራ ድማ ሓደ መዋእል ኣብ ግዜ ጣልያን ከም ኤርትራ ንክትሓስብ ከም ኤርትራ ኮይና ሽግራን ፅቡቃን ንክትርኢ 60 ዓመት ዕድል ስለ ዝረኸበት ናብ እንግሊዝ ክታቱ ከላ ሃገራዊ መንፈስ ዘለዎ ሃገር እያ ነይራ ብሰንኪቲ ዝነበራ ፀገም ማለት እዩ ፀገም እዩ ኩሉ ግዜ ድማ ዝበለፀ ትምህርቲ ዝባካ ካብ ምቾት ንላዕሊ ስለዚ ኢትዮጵያ ዝበሃል ከም ናትና ተመክሮን ታሪክ ናይ ሃገራውነት ዘይብሉ እዩ ዳትስ ዋይ ድማ ከም ሃገር ንክቆሙ ሽግር ዘሎ ኦሮሞ ኩሉ ግዜ ከም ኦሮሞ ይክሓስብ ዝደሊ ተረዲኹም ኣሎ ትግራዋይ ድማ ከም ትግራዋይ ይክሓስብ ዝደሊ ኣምሓራይ ከም ኣምሓራይ ይክሓስብ ዝደሊ ሶማሊ ከምኡ ከም ዓፋር ከምኡ ሓደ ከም ናቱ እዩ ምክንያቱ ከም ሃገር ኮይኖም ሓደ ዓይነት ታሪክ ኣስተማቂሮም ስለ ዘይፈልጡ እዚ ድማ ነፍሱ ዝኸኣለ ምናልባት ኣስተማቂሮም ተኮይኖም ብሓደ ተኣኪቦም ንኤርትራ ክወሩ እዮም ከይዶም ሃገሮም ከትሕኑ ይኮኑን ስለዚ ክትወርር እንደኸይድካ ክትዘምት ክትሰርቕ እንድሕር ከይድካ ኩሉ ግዜ ሓደ ዓይነት ስምዒት ክህልወካ ይክእልኒ ብሓደ ንሃገርካ ንክትከላኸል ንናቕፋ ሓራ ከተውፅእ ንባፅእ ሓራ ከተውፅእ ደቂ ኣምሓራ ሓራ ከተውፅእ ኣውርደት ሓራ ከተውፅእ ኣስመራ ሓራ ከተውፅእ ከረን ሓራ ከተውፅእ ብሓደ እንድሕር ሜትካ ግን ሃገራዊ ስምዒት እዩ ዘለካ ኣብ ዓድኻ መፅኡ ክቐትለካ ንዝመፀ ብሓደ ኮይንካ ዝተኸላኺልካዮ ሃገራዊ ስምዒትካ ወይ ዝመፅእ ስለዚ ንሕና ንሳቶምን ፈፂሙ ዘራኽብ ነገር የብልና ኣብ ታሪኻዊ ኣተሓሳስባ ዓሰብ ናብ ኢትዮጵያ ብምምፃስ ኢኮኖሚካሊ ህዝቢ ትግራይ ተረባሓ እዩ ስለ ዝበልክኒ ካይርባሓን እዩ ዝበልኩ ኣብዚ ንከራኸር ካይርባሓን ኢለክ ኣለኹ ንምንታይ ይርባሓን ምስቲ ህዝቢ ንኸፍሎ ዋጋን ህዝቢ ትግራይ ብኣምፅኡ ክርባሓ ዝኽእል ኮሞዲቲን ኣይራኸብን ክንጠፍኡ ንኽእል ኢና ንኣና ዝሕቅቕ እዩ ፕሮጀክት እዚ ይብለክ ኣለኹ እዚ ፕሮጀክት እዚ ምስ ተወድአ ህዝቢ ትግራይ ብፅባሒቱ የለን ክጠፍእ ይብሎ እዚ ሓደ ነገር እዩ ካልኣይ ብስሩብ ኮስት ኣንፃር እውን ብዋጋ ኣንፃር ናይ ዓሰብ ባሕሪ ክነምልስ ኢልና ንኸፍሎ ዋጋ ንምኢተ ዓመት እውን ብኢኮኖሚያዊ ረብሓ ኣይረጋገፅን ንተጋሩ ሓደ ቁፅርና ንዓዲ ሃገር ኢና ክንቅል እምበር ሓደ ካልኣይ ብስሩ ክትፈልጥዮ ዘለካ ኣነ ናተይ ርዲት ትግራይ ሃገር ክትከውን ኣለዋ ኢለ ስለዝሓስብ መልኣሊ የሱ ስለ ዝኾነ ብዛዕባ ዓሰብ ኣይክድሽን አንተ ነገርክ እያ ክዛረብ ከለኹ ኣነ ትግራይ ማእኸል ገይረ ዝዛረብ ጂኦፖለቲክስ ክትሓትን ከለኹ እውን ከምኡ ገይረ ዝዛረብ ስለዚ ትግራይ ምስ ኢትዮጵያ ክትህሉ ኣይትኽእልን ክትሓቅቕ እያ ክትጠፍእ እያ ስለ ዝብል ናይ ኢትዮጵያ ኣጀንዳ ኣነ ከሳሲ ኣይደልን እሞ እንድሕር ከምኡ ኮይኑ ኸ ትግራይ ብውዕል ኣነ ይጠፍእን ኣነ ምስ ማለት ካብ ኢትዮጵያ እውን ኣይደልን ምስ ጎራብቲ ህዝብታት ጥራሕ በይኖ ማለት ብኸመይ ከም ዝኾነ ጥራሕ እየክሰርሕ ዝብል ቁዋም ወሲዳ ድያ ኮንሰንሰስ ኣሎ ድዩ ትግራይ ኣይኮኑ እንዶ ሕዚ ፖለቲካል ኣብቲ ትግራይ ጋጢሙ ዝነበረ ቆልውላ በትን ተፈናጭሉ ኣብቲ ህዝቢ ሓድነት ጠፊኡ ገና ምትዕርያ ዝልዮም ብዙሓት ፖለቲካዊ ጉዳያት ውድባት ውሕዶም ክድዮም ቶም ውድባት እኮ ፅንሕማ ነዲ ኣብይ ዘሎ ውድባት ቶም ዝኒዮቶም ብሓፈሻ እቲ ናይ ሕቶ ናይ ትግራይ ሓደ ካብቶም ብስል ዝበሉ ሪዝነብል ወይ ከዓ ክውንነት ዘለዎም ተንተንቲ ናይ ትግራይ ዝበላ ንሰማዕ ኣለና ንመለስ ቁረብትለይ እዚ ምስቲ ናይ ዓሰብ ጉዳይ ናይ ትግራይ እንታይ ክመስል ከም ዝኽእል ሓደ ካብቶም ኪላታት ዝሃቦ መግለፂ ንርኢ ኣለና ብግምጣሉ በዚ ረኣዩ
በጥላቻ ብቻ ተነስቶ የኮሪደር ልማት በሚል የተውሶ ፕሮጀክት ኢትዮጵያ ላይ ይዞ የመጣው መጠን ሰፊ ቀውስ እንዲሁ በቀላሉ የምንሻገረው እንዳልሆነ ይታመናል። ሰውየው ፍሬኑ የተበጠሰውን መኪና በፍጥነት እያሽከረከረ ከጥልቁ ገደል ይዞን እየከነፈ ነው። ማንንም አይሰማም። ልቡ ደንድኗል። የጡረተኞችን 180 ቢሊዮን ብር በጉልበቱ ወስዶ የሀገሪቱን የወርቅ ሀብት ሙልጭ አድርጎ ሸጦ ለትውልድና ታሪክ የተቀመጡ ቅርሶችን በጠራራ ፀሐይ በኮንትሮባንድ ቸብችቦ ሀገሪቱን አጥንቶ እስኪቀር ግጦና በልቶ እየገነባ ያለው የጫካና የቁማት በሚል አብይ አህመድ ኣብ ኢትዮጵያ ዝገብሮ ዘሎ ናይ ልምዓት ፕሮጀክት በቲ ካልእ ወገን ናይቲ ህዝቢ ናይ ብሓቂ ሃብቲ ናይቲ ሃገር የባድም ከም ዘለዎን ንህዝቢ ኣብ ቃልዕ ጉሒፉ ከም ዘለዎን እቲ ዝግበር ዘሎ ልምዓት ድማ ንውሑዳት ሰብ ሃብቲ ጥራይ ዘገልግል እምበር ታራ ኢትዮጵያዊ በቲ ዘለዎ መናብሮ እንኮላይ ዶክተር እየ ዝብለኩም ዶክተር ኣብቲ ዓዲ እውን እንጆይ ክገብሮ ዘይክእል መናብሮ እዩ ዝፈጥር ዘሎ እቲ ሃገር እዚ ኻ እንታይ እዩ ሚሊዮነር ወይ ካብ ቢሊዮነር ተኮይንካ መሊስካ ክትብትም ኢኻ ናይ ደገ ቱሪስት ስለዝመፀካ ሆቴል ትውን እንተኮይንካ ሬስቶራንት ትውን እንተኮይንካ ገለገለ ክትረብሕ ትኽእል ኢኻ ተራ ሰብ ግን ኣብ ብፍላይ ኣብቲ ናይ መንግስቲ ቤት ፅሕፈታት ዝሰርሕ ዘሎ ኣብ ናይ መንግስቲ ቤት ትምህርቲ ዝምህር ዘሎ ኣብ ናይ መንግስቲ ሆስፒታል ዝሰርሕ ዘሎ ኣብ ናይ ፖሊስ ብዘይ ብልሽውናን ብዘይ ምትላልን በቲ ዘለዎ ደሞዝ ንኸነብር ዘይክእለሉ ኩነታት ይፈጥር ከም ዘሎ እዩ ዝንገር ዘሎ ናይ ጥሮታ ገንዘብ ወሲዱ ሃብቲ ናይቲ ሃገር ናባደመ ፓላሶን ፅርግያን ይሰርሕ ኣላ ኣብተን ውሕዳት ቦታታት ዝረኣያ ዝበዝሐ ህዝቢ ግን ዝኾነ ይኹን ቀረብ ይረክብ ከም ዘየለ እዮም ዝነግሩ ዘለዉ ምናልባት እዚ እቲ ንእሽተይ ገፅ ናይቲ ፀገም ክኸውን ዝኽእል በዚ ኻራ እዩ እዚ ንሪኦ ዘለና ኣብያት እዩ ዝበሃል ዘሎ 120 ዝኾኑ ሰባት ንጹሃት ሰባት ብድሮናት ናይ ዓቢ ይቕተሉ ከም ዘለዉ ኣብ ክልል ኣምሓራ ማለት እዩ ኣምሓሩ ብብዝሒ ሼር ክገብርዎ ዝረኣናዮ ስእሊ ኢና ንርኢ ዘለና እዚ ኸ እቶም ዝተቐተሉ ሰባት ፋኖ ክኾኑ ከም ዝኽእሉ ብጥርጠራ ዝተቐተሉ ሕጂ ኣነ ግምት እየ ዝበኩም ዋላ እውን ፋኖ እንተቐተለ ፋኖ ማለት ኣካል ናይ ህዝቢ ስለ ዝኾነ ክፈጥሮ ዝኽእል ምረት ክፈጥሮ ዝኽእል ፅልኢ ክፈጥሮ ዝኽእል ናይ ተቃውሞ መንፈስ መሊሱ እዩ ዝሕይሎ እቶም ዝቐተሎም ሲቪል እዮም ዝበሃሉ ዘለዉ ዋላ እውን ፋኖ ካብቲ ሲቪል ፈሊኻ ክትሪኦ ትኽእል ኣይኮነን ምክንያቱ ካብ ገዝኡ ዝብገስ እምበር ኣብ ማዓስከር ዝቕመጥ ሰራዊት ኣይኮነን ከምኡ ዓይነት ሎጂስቲክስ ስለ ዘይብሉ እቲ ኣወዳድባ ናቱ ስለዚ ካብ ገዝኡ ዝኸይድ ስለ ዝኾነ መብዛሕትኡ በብከተምኡ በብዓዱ በብኣውራጁ ዝተወደበ ስለ ዝኾነ ኢቭን ኣብ ልዕሊኦም ትገብሮ ስጉምቲ ነቲ ህዝቢ መሊሱ ዘቕሕር ስለ ዝኾነ ኣብ ኣምሓራ ዘለዎ ኩነታት ኣመና እናበኣሰ ክኸይድ ውፅኢት ናቱ ድማ እቲ ህዝቢ ጠቕላላ ንዓዱ ከም ዘይከይድ ኮይኑ ኣሎ ንኣብነት ዝያራ እዩ እዚ ኣብ ኢትዮጵያ ሕጂ ወፂኡ ዝነበረ ዜና እዩ ንኽትርድዎ ዝኣክል ነፃነት በሀገራቸው ላይ በመኪና መንቀሳቀስ የማይችሉበት ሁኔታ በመፈጠሩ የአውሮፕላን ጉዞ ከሚያደርጉባቸው ከተሞች መካከል ባህር ዳር ዋነኛዋ ነች። በባህር ዳር ከተማ በቀን 14 በረራዎች እንደሚደረጉ ይታወቃል። አሁን ደግሞ የፋሲካ በዓልን ምክንያት በማድረግ ተጓዥ እንታይ ዝብል ዘሎ ኣብ ኢትዮጵያ ካብ አዲስ አበባ ወፃኢ በመኪና ናብ ኦሮሚያ ክልል ኦሮሚያ ክልል አምሓራ ክትከይድ ኣይትኽእልን ኢኻ መጭወይቲ بسلام كتبصح سلازي تخل تسب أوش تهجرو بماكينة خيدا يكلني هذا بنفريد رايك خيد زخل أتا نفريد ما كندا يسبينا نفريد كخفل زخل كندا يسب كنابك خيد خل سلازي أوش تهجر درجة استجمع مع هجرينا نرجلنا أوش تهجر كعب حدا كتمنا بكال كتما بسلام كيد كخت أطول زي تغل من جسز أكل كاب أديس أبا بحر الدارز بال أب كتما أمونجو كل تيزولت إرجع همان كوح زي كلي أب أوروميا تجرده كاب حدا كتما نبكال كتما خد كيد أوروميا بيج ريسك قطعلي ماكينات تشويات سرقات بحال سلازي منقص أبا أديس أبا زلو كورودير لمعات جيرودو جن عفريت جيرودو قبل كله مسرتاوي هاجراوي لمعات كمان كوح زي كالي نزل سلا تريد لها أنا انتهي لبقوس جيرانيرة هاوي سوينا بكالك بكمي زرايو كل نجار بمسيرترا أنا تصير كهاتريا زلكا دكتور فقري سوسي أبيرترا حنت نجار بوست جيرنيرو أبيرترا زجبر زلو ديجاتاتن أي لمعات بروجكتاتن نعوز جلد بوست جيرنيرو أبزيا حوس وانا لو بكال خمسة لكمي انتهي تبل أبيرترا حسبتاتن ديجاتاتن كنا منتهي سرح كم زلو من هالباتنا عاكر يكون قدم منتهن كردانا أبزي أقدر أستارتيكل أو تيلو أب شابايدات.com يا واتي أنيرا قرب معي ويون ناي معي قرب نهزب إيرترا كاب جزيانات نجميرو بساب حج كرو خلو أبتس أب
1991 13% ህዝቢ ኤርትራ ጥራይ ቀረብ ናይ ፅሩይ ማይ ፅሩይ ዝስተ ማይ ዝረክብ ነይሩ 13% ማለት ኣብ ኣስመራ ናብ ገለገለ ከተማታት ዝነበረ ጥራይ እዩ over 85% by 20 ሕጂ ግን ኣብዚ 2025 ልዕሊ 85% ህዝቢ ኤርትራ ቀረብ ናይ ፅሩይ ማይ ረኺቡ ከም ዘሎ እዩ ዝነግር ዘሎ እዚ ኸ እንታይ እዩ ኣብ ካልኦት ሃገራት ምናልባት ኣብ ካልእ ሃገር ኣምፂልኩም ነይረ ንኩሉ ኣተሓሒዝና ክንሪዮ ስለ ዘለና እዚኣ ኣብዚኣ ቻርት ነይራ ኣነ እውን ኣብቲ መኽፈቲ ናይቲ ፕሮግራም ኣርእየኩም ነይረ ኩሉ ነገር ምስ ካልኦት እናወዳደሩ ንሳቶም ለይትን መዓልትን እናወዳደሩ ኤርትራ ዝሞተት ሃገር እያ ተስፋ ዘይብላ ሃገር እያ እናበሉ ክነግሩኻ ከለዉ ንስኻ እንታይ ትብል እንታይ ትምልስ ድማ ኣገዳሲ እዩ በቲ ንሶም ዝነግሩና ዘሎ ፕሮፓጋንዳ ጥራይ ዓዊሩ ያ ኤርትራ ተስፋ የብላን ዝብል ሰብ ኣለና ንሕና ግን ከምኡ ይኮናን ኤርትራ ዘለዎ ፀጋታት ናባኹም ከነምፅኦ ኣለና ናብ ካልእ ድማ ሼር ክንገብሮ ኣለና ኣነ ብኤክስ ኮም እየ ዝገብር ዘለኹ ተስፋ ኒውስ ኣውፂዎ ከም ዝነበረ ኢትዮጵያ 49.6% ናይ ህዝባ ጥራይ እዩ እንተሽሙ ዘለዎ ዝብለና ዘሎ ቀረብ ናይ ፅሩይ ማይ ዘለዎ ተርዲሙሎም 49% ናይ ህዝባ ቀረብ ናይ ፅሩይ ማይ የብሉን ኢትዮጵያ ሱዳን 60% ናይ ህዝባ ጥራይ እዩ ቀረብ ናይ ፅሩይ ዝስተ ማይ ዘለዎ ጅቡቲ ዝኩሉ ቢልዮናት ካብ ኢትዮጵያ ትወስዳላ ትበሃል ሃገር 65% ናይ ህዝባ ጥራይ እዩ ቀረብ ናይ ፅሩይ ማይ ዘለዎ እምኻ ንእሽተይ ሃገር ንጅቡቲ ተኣክልሲ ማይ ክትቅርበላስ ከቢድ ክኸውን ኣይክእልኒ ምስቲ ኣታዊታት ዘለዎም ግን ግዕዚናን ብልሽውና እንተለካ ገንዘብ ክዕርዮ ይክእልኒ ፀገም ሶማልያ ድማ 55% ናይ ሶማልያ ናይ ብሓቂ ዘገርም ከማ ምስቲ ዘላቶ ኩነታት ኣብ ግምት ምእታው ስለዚ ኤርትራ ብመንፅር ናይቶም ካልኦት ኣብቲ ዞባ ዘሎ ኣቨሬጅ ክትሪኦ ከለኻ ኣብ ፅቡቕ ደረጃ ዘላ እዚ ጥራይ ኣይኮነን ቀፃሊና ነምፃልኩም ዘለና ሃገርና ወላ እውን ከምቲ ፍላሺ ናይ ኣዲስ ኣበባ ንሪዮ ዘለና ሓደ ሓደ እናገበሩ ብኡ ዝፍክርውሉ ዘለው ንዕኡ ጥራይ እንተሪኢኻ ኣብዚ ኤርትራ ዝኾነ ነገር ዘይግበር ዘሎ ዝመስለካ ሰብ ኣሎ ዝመስሎ ሰብ ኣሎ ብኡ መንፅር ድማ ቀፃሊ ኣብ ኤርትራ ዘሎ ልምዓት ዘይረኣዮ ኤርትራ ወላ ሓንቲ ዘይካየደላ ዘሎ ሃገር ገይሩ ንነብሱ ዝቆፅር ብዙሕ መንእሰይና ንርኢ ዘለና ነዚ ቻለንጅ ንምግባር ድማ ቀፃሊ ቀረብ ናይ ማይ ንርኢ ነርና ቀረብ ናይ ማይ ጥራይ ኣይኮነን ናይ ትምህርቲ ዕድላት እውን ዩኔስኮ ዘውፅኦ ሓበሬታ ኤርትራ ከባቢ 74% ናይ ህዝባ ከንብብ ዝኽእል ህዝቢ የስ 26% ተሪፍሎ ዓብ ቻለንጅ ይስውን ምስቲ ዋሕድና ኣብ ግምት ምእታው ግን ኣብ ኣፍሪቃ ኮይንካ ምስተን ን67 ዓመት ናፅነት ዝገበረ ሃገራት ኢና ንወዳደር ዘለና እምበሺ ናይ ኣብ ደቡብና ዘሎ ተገዚያ ይፈልጥን እየ ዝብል ዘሎ ሃገር ድማ ምሳና እውን ክወዳደር ዝኽእል ዓቕሚ ከም ዘይብሉ ንርኢ ኣለና ስለዚ ኩሉ እዚ ንዛረቦ ዘለና ካብ ዜሮ ዝተበገሰ ትርጉም ዘይብሉ ዘረባ ይኮና ንዛረብ ዘለና ትርጉም ዘለዎ ዘረባ ምዃኑን ኣስተብሂልና ክንሪኦ ዘለና ኢና ነዝን ወዲዝን ኣብ ገመድ ብምእታው ኤርትራ ትኸዶ ዘላ ጉዕዞ ፅቡቕ ዝኾነ መረዳእታ ክህልወና ፅቡቕ ዘሎ መረዳእታ ክህልወና ጥራይ ካ ኣይኮነ ንኹል ፊኑ ክንከይድ ክንክእል ኣለና ምክንያቱ እንደሪ ብዛዕባ ሃገርካ ዘሎ ነገር ነቲ ጎዲሉ ነቲ ዘሎ ፅቡቕ ነገር ከይፈለጥካ ኩሉ ነገር ብኣሉታ ትሪኦ እንተለኻ ናይ ብሓቂ ፅቡቕ ኣይኮነን ባይ ዘ ወይ ምግረ መንገደ ካና ካል ግዜ ከብላ ደሊ ነይረ ኣብ ኤርቲቪ ኣብ ዝሓለፈ እዋን ገለገለ ቪድዮታት ቅድሚ 4 ዓመት 5 ዓመት ዝወረደ ትሕዝቶታት ናብ ቻነለይ ምክንያቱ ብዙሕ ሰብ ከም ዘይረኣዮ ስለ ዝረኣኹ ናብ ቻነለይ ከምፅኦ ኣብ ዝሓስበሉ ዝነበርኩ ሓደ ሰብ ካብ ኤርቲቪ ኢሉ ፅሒፉ እቲ ቪድዮታት ናትና ኣይትወሰድዎ እንተዘየለ እቲ ቻነል ክነዕፅልካ ኢና ብምባል ሓደ ኢሜይል ስትሬንጅ ዝኾነ ኢሜይል ሰዲድለይ ኦኬ ናይ ብሓቂ ንልምዓት ናይ ኤርትራ ዘንፀባርቕ ቅድሚ 4 ዓመት ዝወረደ ቪድዮ ናተይ ቅድሚ 4 ዓመት ዝገበርኮ ቪድዮ ከም ድሌትካ ክትወስድ ትኽእል ኢኻ ኣይ ሃቭ ኖ ፕሮብለም ማለት ኣነ ሰራሕኮ ቪድዮ ቅድሚ 4 ዓመት ዝነበረ ተኪት 4 ዓመት ተፀኒሑ እቲ ሰብ ክሰምዖ ዝኽእል ሰሚዕዎ ኣሎ ክሰምዖ ዘይከኣለ ድማ ክሰምዖ ስለ ዘይከኣለ እዩ ክረኽቦ ስለ ዘይከኣለ እዩ ስለዚ ደጊምካ ምግባር ፅቡቕ እዩ ነይሩ ከምኡ ነቲ ኤርቲቪ ዝግበሩ እዚ ኣይትግበር ክትብል ስለ ዘይትኽእል ኣነ ባዕለይ ወሲደ ገለ ከምኡ ክገብሮ ይሓስብ ነይረ ኣጋጣሚ ግን እቲ ዝፀሓፈለይ ሰብ ሽም የብሉን ግን መጠንቀቕታ ዝኣመሰለ ዘረባ ስለ ሰደደለይ ኣይ ዋዝ ሾክድ ኦኬ ፌር ኢናፍ እንታይ እቲ ዕላማ ግን ስለምንታይ ከምኡ ዝኸውን ዘሎ ህዝቢ ቅድሚ 4 ዓመት ፅቡቕ ቪድዮ ወሪዱስ ሰብ ብብዝሒ ኣይረኣዮን ማለት ናይ ብሓቂ ተስፋ ዝህብ ቪድዮታት ክንሱ 80,000 60,000 40,000 ሰብ ርእይዎ ኣሎ እንድሕር ከም ብሓድሽ እቲ መንእሰይካ ቅድሚ 4 ዓመት ዝነበሮ ስምዒትን ሕጂና ንበይኒ ኣብ ናትና ፖስት ጌርናዮ ኣብ ሓደ ጥራይ ዘይኮነስ ኣብ ብዙሕ ቦታታት ብፍላይ ሓድሽ ንኣብነት ለንቀነ ዝሰርሕዎ ቪድዮ ወሲድካ ፖስት ክገብሮ ፌር ኣይኮነን ምክንያቱ እቲ ኤርቲቪ እውን ኣታዊ ክገብር ክኽእል ኣሎ
ولا ون وحد يكون كركب زخل منقص كرخ بتصبغي 5 عمد دحر غير حدا تحستغن 7 ريوني اوريدي ترجموني درفت قينو ولا فيلمون يراني ولا وانتنا هوليوود كم يوم زغبر درستو سنه غزي ما نم سب اكسس كغبرو لي خلي سلامتاي سبب غزي زريامبر زينا وي غلمله تعريك ني عمتات ايرني حدش راي كرز دلسب اجس اتكمي لصحف لي دغاغي ما حتيتيو ግን መልስ ዝብ አይኮነን اجس ናይ بحق دي تناير تي في زرباكم ولا ايكونن كرداني كالن ግን اجين زون داغما ግምት ክግበረሉ ምክንያቱም حبريتنا ناب حزبك بس حلو زخل منقد نقبر لنا اجين انا تصير نقركم الله حدش فيديوهاتنا ير تي في ولا ون حدش فيديوهات يسبكو زلاي دلني يعني دقيقه مسلو زغبرو زلو واحد يبزح انا اقرا بلني دحر كلت عمت زغبر فيديوهاتين من تايو سيتكايل زخص سبب لنا انا كلت عمت تغير اوريدي تي حبريتا اكسباير غير اوريدي ماشي مخلت عمتن دحر كلت عمت حبريتا كله يغيري اتتراي انتايو تنعاي زمصان زلو تستجبره لمعاتنا يرترا قد مكلت عمس تجبره سب سلا داير عيو تراي سب كريي لي انا كم صفتينه نقرا من قد هيك تقصى مخنياتو ملسك بنزغل سب سلا زي اللي منالبات نعو كونتاكت تقبروا دحر لهم كينكم ارغصنيا يابز كونتاكت زلكم صيفلو 3 غزي ملسك بنسلا زي كالت زو صحف لي سبي نابزي كزارب مريته سو ግን that's not the most important part. The important part is the article Dr. Foresus سديدوا زلو ብጣዕሚ ኣገዳሲ ሓበሬታ ዘለዋ ስለ ዝኾነት ኣነ ድማ ንዑ መሊሰሉ ኣብ ኤክስ ማለት እዩ ፅቡቅ ዝኾነ ኤክስቼንጅ ጌርና ዝረኣኹም ሪኢኹም ኣለኹም እንታይ ኢለ ኤርትራ መሰረት ናይ ትሕተ ቅርፂ ሃኒፃ ኣላ ፋውንዴሽናል ኢንፍራስትራክቸር በሃል ማይ ፅርግያ ዲጋታት ማለት እዩ ማይ ማለት ዲጋታት ሓፅብታት ጥዕና ትምህርቲ እዚ መሰረት እዩ መሰረት ስለ ዝኾነ ድማ ሰብ ኣብ ኢንስታግራም ክስእሎ ይክእልኒ ክትጀሃረሉ ትኽእልኒ ኢኻ እቲ ህዝቢ ግን ነዚ ምስ ገበርካሉ መሰረት ምስ ገበርካሉ እዩ ዝዘልል ትምህርቲ ተረኺቡ ሰብ ዝምዕብል ሕክምና ተረኺቡ ህዝቢ ዝስስንን ፅቡቅ ዝኸይድን ከምኡ ድማ ከም ትሪእዎ ዘለኹም ፓብሊክ ሴፍቲ እንታይ ይብለኩም ዘኒአ ካብ ኣዲስ ኣበባ ንባህረ ዳር ሰብ ብመኪና ክኸይድ ኣይክእልኒ ምክንያቱ ኣብ መንጎ መጨወይቲ ስለ ዘሎ ኤርትራ ግን ፓብሊክ ሴፍቲ ኣብ ውሽጢ ሃገር ዕጡቕ ጉጅለታት ብየማንን ፀጋምን ሰብ ዝርብሽ የለን ስለዚ ፓብሊክ ሴፍቲ እውን ተዋሒሱ ኣሎ ኩሉ እዚ ኣገዳሲ ምዕባለታት እዩ እንታይ ዳ ይተርፈና እንድሕር ድማ ነዚ ዘሎ ተጠቂምና መሰረት ሒዝና ስለ ዘለና ነዳዲ ጥራይ ክንበሉ ኣለና ሱኻ እንታይ ኢለ ኣቡ ሓሳብ ሂበ ለናት እዚ ኦኬ now it's time to take it further ቁጥሪ ሓደ focus on revenue generating ኣታውክእ ትበሉ ዝኽእል መንግስቲ ብውሑስ መንገዲ ድማ ኩሉ እዚ ተገይሩ ዘሎ ዲጋታት ናይ ቱሪዝም ቦታ እዩ ኩሉ እቲ ዲጋታት ኣብ ኤርትራ ተሰሪሑ ዘሎ ናይ ቱሪዝም ቦታታት እዩ ማለት ኣብዚኣ እውን ሓንቲ ሜራ look at this ገለገለ ሰብ ኣብ ኤርትራ ንሕና ብመሰረቱ ፀገም እውን ይርኢ ኣነ እዚ ትሪእዎ ዘለኹም ናይ ሰንበል እዩ ከባቢ ሰንበል ናይ ኤርትራ እንዳ ኮርያ ዝበሃል እዩ I mean look at this it's beautiful እዚ ከማን ከምቲ ዝድለ ፓብሊሽድ ኣይከውን እዩ ፖስት ኣይንገብሮን ኢና ንመጀመርያ ከምዚ ዓይነት ቀጠልያ ዘለዎን ገረብ ዘለዎን ፅርግያ ስለ ዝገበሩ ኣዲስ ኣበባ ክርብሽና ይውዕሉ ኣለዉ ሓደ ግዜ ስለዘየለ ጥራይ ዘይኮነስ ነቲ ዘለና እውን ፅቡቅ ጌርና ማርኬቲንግ ምግባር ፀገም ኣለና እዩ ተርጀምሎም ፀገም ኣለና ኤርትራ and we need to work on those ስለምንታይ ነቲ ዘለካ እንድሕሪ ንዓለም ደየሪእኻያ ቱሪዝም ማለትካ ዘድልየካ ዓይነት ቱሪስትስ ማለት ኩሉ ዓይነት ኣይኮነን ዘበላሹን ዝስይቕን ክትቋፀሮ ትኽእል ኢኻ ቱሪዝም ሕግታት ጌርካ ትቋፀሮ ትኽእል ኢኻ ግን ኣሎ ሰብ ከዓ ዓለም ክርኢ ዝደሊ ኣብ ዘበነ ምርኣይ ስለ ዝኾነ ስለዚ ነቲ ዘለና ኣፀባቢቕና ናብ ዓለም ብምግባር ብዙሕ ረብሓታት ክንረኽበሉ ንኽእል መንገድታት ኣለና ጥራይ እንታይ እዩ we need to take a step decision ወሲዱ ቀፃሊ ክስራሓሉ ዝኽእል መንገዲ ክንፈጥር ክንክእል ኣለና እዚ እንተጌርካ ድማ እዚ ቱሪዝም ዝበሃል ኣብነት ገንዘብ እዩ ዝእቱ ቱሪዝም ድማ እንታይ ኢልና ቅድሚ ሕጂ ክንደይ ግዜ ተዛሪብና ኣለና ኣብ ኤርትራውያን ደገ ዘለዉ ጥራይ ፎከስ ጌርና እውን ተኸይድና ውፅኢት ከምፃልና ዝኽእል እዩ ስለዚ my name is Eritrea ትብል እያ ፖስት ጌራቶ እዚ look at this is amazing ካልኣይ ድማ ነዚኣ ምስራኹ እንታይ መፂኒ ማእስ ተሰሪሑ እንዳ ኮርያ 97 ኢማጅን ንሳቶም ኣብ 2025 ናይ ልምዓት ኮሪዶር ጌርና ኢሎም ዝጃሃሩና ዘለዉ ኣብ 1997 ኤርትራ ዝበለፀ ናይ ልምዓት ኮሪዶራት ዝበሃል ክንዱቕ ከማ እንዘይ ተጃሃረሉ ተሰሪሑ ነይሩ ስለዚ we are way ahead ነርና ከማን ኦልሬዲ ሕጂ እውን እንተኾነ እዚ ክስራሕ ከሎ ፅቡቅ ፕሮጀክት እዩ ነይሩ ኣስመራ ምፅባቐናታ ነዚ ነገራት እዚ ቀፃሊ ንዑ እናሰኣለ እናፀባበቐላ ፎቶሾፕ ተጠቐም ኩሉ ሰብ ሓስዩ ከምኡ ዘውርድ
زعبا برشلونة زورت سلتات كم يكون برشلونة زعت ليان زورت كم يكون مسكت كقول لك زي رأس عقلية هتركب أب إنستغرام كتير خل هن كاليد مثلا سلزي نحن هون كم كالوت نزت تقييمنا بتمنيستر توريزم نيرترا I hope تويتر أكاونت أب إنستغرام أكاونت تيك توك أكاونت قال حدا سب كابتوم ناي كولجات تمهرو قلب زعبا يرترا فوس جبر زغل مزهلو نحن هذا ما دسنا بلنا نتيجة جبر زلو كنتات كان جاوح نعو زيادة أو إحنا نخنزارب نتيجة جبر زلو سرح دما كنحجز بعقمنا معناته حدا نجار تراي سلة جبرة ويوم بحدا من قد تراي كنا كريز لنا تنجرا بقول من قد كريال لنا هجس انتاي مالتيو إذا دي قاتات زين تراي رايوان بزيك على العالم بدهو أدحالو ويكا تقرا مالتيو كركبت قرست قرقرة كلنا زين دي قاتات زيادة تراي قد سالك هاد زين تراي بوست قبرتو عدخا كندز أكلنا مليونس مليونس جنزب زفصصو إنفستمنت نيرترا أتعالي أبو زفتر زلوتي عساتات أو زقفف زلو أتعبرت سب كومينا أبو زنبر زلو أتأقرب أبتقو زغبر زلو these are tourist attractions معناته مبزعتك زي توريزم بالاسو استسرحت راه يكونن ازي نتي ايكو سيستم أبكبابي زلو أقرب أو زلو انساتات أو زلو تزبا أو زنبر زلو these are the tourist attractions إذا دما عابي سبوت لايت عابي سرح زدليو ኤርትራ ዝዓበየ ፀጋታታ ኣብዚ ኣታት ኢንቨስት ትገብሮ ዘላ ስለዚ እዚ ናይ ቱሪስት ኣትራክሽንስ ክኸውን ክኽእል ኣለዎ ጥራይ ዘይኮነ ኣብ ሶሻል ሚድያ ድማ ቀፃሊ ፖስት ክኸውን ዘለዎ ኮይኑ ይስማዓኒ ኣብ ከተማታት ናይ ኤርትራ ፓላሶታት ንምስራሕ ዲ ቦያ ንምልካይ ዲ ከምቲ ዝድለ ኢንቨስት ኣይተገበረን ስለምንታይ ቀዳምነት ስለ ዘይኮነ ቀዳምነት ናትና ኣብቲ ናይ ምትሓዝ ናይ ማይ ወይ እውን ኣብ ሕርሻ ዘተኮረ ኮይኑ ኩሉ ናይ ሕርሻ ምዕባለታት ቀፃሊ ፖስት ክኸውን ክኽእል ኣሎ ዳትስ ዋይ እኮ ኤርትራ ተሃስያ ዘላ እንታይ ተሃስያ ኣላ ካልኦት ሃገራት ኣብ ከባቢና ዘለዉ ኣብ ፅርግያን በለጭለጭን ኢንቨስት ስለ ዝገብሩ ዘለዉ ንዑ ጥራይ ፖስት ዝገብሩ ኤርትራ ግን ብግምጣሉ ኣብቲ መሰረት ዝኾነ ዋላ ዩኤን ድዩ ካልኦት ትካላት ኣብ ኤርትራ ዝግበር ዘሎ ምዕባለ ወይ እውን ናይ ዴቨሎፕመንት ፕሮጀክት እቲ ዝበለፀ ምዃኑ እዮም ዝነግሩ ዘለዉ ኤግዛክትሊ ከምኡ ስለ ዝኾነ ድማ ክንገር ክኽእል ኣሎ ክፅሓፈሉ ክኽእል ኣሎ ምክንያቱ ኣገይን ኩሉ እቲ ዝግበር ኣብዚ ፅሒፈ ነይረን ዶክተር ፍቅረ የሱስ እውን ነቶም ዝምልከቶም ምንጋር እውን ኣገዳሲ ስለ ዝኾነ ፅባቐ ናይ ኤርትራ ቀይ ባሕራ ድዩ መሬታ ድዩ እቲ ኩሉ ነገራት ኣብ ግምት ብምእታው ንሱ ሰሓብነት ናይ ወፃኢ ሸርፊ እዩ ናይ ወፃኢ ሸርፊ ምስ ረኸብካ ብቱሪዝም ድማ ኣብቲ ዝግበር ዘሎ ሕክምና ድዩ ትምህርታት ድዩ ቴክኖሎጂ ድዩ ኢንቨስት ብምግባር ነቲ ህዝቢ ዝበለፀ ቀረብ ክትገብሮ ትኽእል እታ ናይ መወዳእታ ኪከር ድማ እታ ዝበለፀት ድማ እንደገ ዘሎ ህዝብና ቤላ ብዝኾነ ብዝተማእኸለ መንገዲ ዋላ ፋንድ ጌርካ ዲኻ ልክዕ ከምዚ ሶቨሬን ፋንድ ዝበሃል ዱባይ ሶቨሬን ፋንድ ኣለዎም ስዑድያ ናይ ሶቨሬን ፋንድ ናይ ሃገር ፋንድ ተባሂሉ ሰባት ኣብኡ ኢንቨስት ይገብሩ እቲ ገንዘብ ድማ ኣብ ሃገር ኢንቨስት ይኸውን ንሃገር ረብሓ ከምፅእ ዝኽእል ኣከሙታት ካብቲ ዘሎ ወፃኢ ክሕሰበሉ ዝኽእል ሎሚ ማለት ወይ ፅባሕ ኣይኮነን ካልእ ነገር ክግበር ኣብ ዝመፅእ ዘሎ ዓመታት ኣብ ዶክተር ፍቅረ የሱስ ናውሽትዮም ቀፃሊ ቻይና ዝኸዱ ዘለዉ እዮም ስለዚ ነቲ ኩነታት ኣብ ቻይና ዘሎን ነቲ ኣብ ካልእ ዘሎን ዝያዳ ንሳቶም ምስቲ ናይ ቀደም መርሕነት ሃገር ኣብሒሱ ዘሎ ምስኡ ኮይኖም ሓድሽ ፕሮጀክትታት ንኸምፅኡ ሓድሽ ነገር ንክምህዙ ክንፅዕር ክንክእል ኣለና ኣብ ደገ ኮይንና ድማ ገለ ካብቲ ኣብ ደገ ዝግበር ዘሎ ከዓ ክንርኢ ምንታይ እዚ ከዓ እቲ ያንግ ፒኤፍዲጄ ዝበሃል ወይ ከዓ መንእሰያት ኤርትራ ኣብ ደገ ዘለዉ ድማ መበል 19 ኮንፈረንስ ናቶም ኣብ ኤሮፓ ክገብሩ ጀሚሮም ከም ዘለዉ ሓበሬታ ርኢ ኣለኹ እዚ ከንታይ ይነግረካ ነፍሱ ዝኸኣለ ኣገዳሲ ስጉምቲ እዚ ስለምንታይ ውዳበ ናይቲ ህዝቢ ክሕይድ ኣሎ ብፍላይ እቲ መንእሰይ ኦርጋናይዝድ ብዝኾነ መንገዲ ቀደም ሻዕብያ ዝያዳ ሓያላት እዮም ነይሮም ኣብ ውዳቤ እቲ ናይ ቀደም ኤነርጂ እዚ ኣብ ደገ ዘሎ መንእሰይ መጀመርያ ክትውድበይ ዘለካ ማሕበረኮማት ድማ ገጅፍ ስራሕ ይሰርሓ ኣለዋ ሰሚናራት ይሰርሓ ኣለዋ ዲፕሎማቲክ ሚሽንስ ናተን ካብ ቀደም ብዝለዓለ መንፈስ ይሰርሑ ኣለዉ ከነተባብዖም ኣለና ክንሕግዞም ኣለና ዝያዳ ድማ እቲ ማሕበረኮማት ድማ ብኩዓት መንእሰያት ወሲዶም ከም ባዕሎም ክሰርሑ ዝኽእሉ ክገብሩ ኣለዎም ምክንያቱ ስራሕ ናቶም ብዙ እዩ ቆንስል ኣብ ኤርትራ ኣብ ስዊስ ዘሎ መዓት ስራሕ እዩ ዘለዎ ኣብ ኣሜሪካ ዘሎ መዓት ስራሕ እዩ ዘለዎ ኣብ ጀርመን ዘሎ ስለዚ ንሱ ኩሉ ክገብሮ ስለ ዘይክእል ነቲ ስራሕ ኣውትሶርስ ክገብሮ ኣለዎም ብኩዓት ምሁራት መንእሰያት ሃገራውያን ስለ ዘለው ኣብ ትሕቲ ፅላል ናይቲ ማሕበረኮም ኮይኖም ንሳቶም ነቲ ስራሕ ዝያዳ ክደፍእሉ ክእሉ ሎም ወላ ብኤርትራን ከምኢና ንብል ዘለና እቶም መራሕቲ ብላዕሊ ዘለዉ ልዕሊ ዓቕሞም እዮም ሰርሑ ዘለዉ ዩ ክኖት ኤክስፔክት ሞር ሙሉእ ሂወቱ ሰብ እንካጥራይ ክብለካ ይነብርኒ እታ ዝበለፀት ንሳቶም ነቲ ስትራቴጂክ ኣገዳሲ ክገብሩ ከለዉ ነቲ ካልእ ሰባት ግን ግዜ ዘለዎም ኤነርጂ ዘለዎም ባህጊ ዘለዎም ንዓታቶም ተገዲፍካ ኣሎም እሶም ዝያዳ ብናሃሪ ተወንጭፍዎ ይኽእሉ ንሶም ኣይፈልጥዎን እዮም ኢለ ኣይኮንኩን ግን
نتي منسي أبزي سمع زلو ثم راح تكون نفس سمع زلو منسياتنا نسمع زلنا ويون هزبي تسمع زلو سلازي نسخاتكم ون حدا جزيد ما تمنسي إحنا خنتاك نحجز نزيادة خنحجز هكا أبزي ده خنحجز أبزي ده خنبركت نعبنت نعي أب سوشيال ميديا بزو سبيت سحفل لي إذا فيديو زي رياكت قبر الله جورجو زياري خيارو ناي بحكي لما قبل بدا مسجنكم حافي لها بكرسي إذا مسجنكم زلو زو كل زغر ربنا عطي أنا ترايكم كنز رغبو ويتيم نعطي ترايكم بوزا حسبات وسب زيا وسدا جورجيا اسكزيا سمعيا أكم زي دقيق تم زبالة سخن تايقبرو فيديو سديدهم أب إسرا دقيق زلاك أب إسرا خسر إسرا حمشن زلاس كسمعيا نير ترات ملكاتيا نايقد نزيز بناك فلت الله ويم زبلوني ثانكي لدمانه بستيمي كوينا كابتا بوتاتا قوريسنا ناي 4 دقيق انتنيرو 4 دقيق زيهم كاملة تنحمش دقيق أنا زدليات راي وسيدنا بلا نا إثيوبيا مالتيو ملو معلتي نا إثيوبيا فيلمي فيديو مرأي حماميو تاقبر الكايو نابنت أب تقرايز تاقبر انترفيو نا 2 ساعات غيرو 6 دقائق زعبير ترات تزاريو تا 6 دقائق تراي دمسالكم أنا خالو وشتاو قدايم بعلم فلتو ناتهم هاجر اللهم ناتهم هزبلي اللهم نحنا نتاب زعبانا زاربوت صبغ حماق كريون كنجنزبا مالنا كم بدما أبي تبياز جبر اللي تجبروه تان عنات ملكات رايد وزا خالي بزعبا حشوية ناتهم نعمي زي ملكات نعم كتسمع عند هروعيلكا بخير كان لها مالتي سلازي كل زين ريو زلنا بحباركو ينكا خسرح زلو بحباركو ينكا قياد زلويو مستم أبير ترازلو دما مسكلت تصبغ زخنة بسوشيال ميديا يسرح له نساتهم دما حبريتا كمسون جميرة مالو نسرت يوناس أمزح حلفي لكم نيرة زعبا يرترا تشالنج غير بوست نغبر درو تلتا سلسة بوست غبر يلغو دكتور فغريسوسون كاتسال بوست يغبرالو غيديون موسى أروني مثلا موسى أرونون كاتسال بوست يغبر يلغو هذا 4 5 6 زخنا اكونت كابيرترا كاتسال بوست غبرا جميران الله شترا يغنا يكون ولا امباستاتنا يرترا I am very very optimistic تسفات زبني نابنت امباسادرنا يرترا بكينيا بزع كنت يكون اكتيف لا سوشيال ميديا كاب زتقمو سبات نيرو حجي نفس وكف ميشن اب كينيا زلو انتي غبرلو نناتهم تويتر اكونت اوصيوم نتزغبرو زلو سراح كوردوان رلنا امباسادر بين الرسوم مالتي نسون ناي نفس وكف حجر امباسيتات بتشم انت امباسي اكونت بمخفات نتزغبرو زلو سراح بوست بابليش كغبرو جميره مالو بيج كومبليمنت زنغرات زي امانه يا قداسين احنا دما نتز قبر وزلو تتقبلنا شير مقبار نهزبي كم سمعون كم زفلطان مقبار دما ناي نفس وقفنا سرح كويني سمعني انا دما نتي اب تويتر كوفيلو اب سوشيال ميديا كوفيلو كريا زي وعل دما اكيبه نتمنى سي كم حلال فلي زفتو مخنياتو كل سبا يكون اب سوشيال ميديا زوعل نحنا سرحنا خوينا ونعلا لنا صحاتكم كن كال سرح سلازلكم عقاتكم دمتن اقداس نزلو حبريتا 5 يزفتناني فزيون نفس زخاله قداسي ምናልባት ናይ መወዳእታ ክትከውን ትኽእል ናይ ሎሚ እዚኣ ስምዑ ላይ ዓርዮት ሓደ ካብተን ኣብ ዞባና ጥራሓላ ክንብል ንኽእል ኢና ሕጂ ኣብ ሰዓት እዚ ማለት እዩ 39 ዝኾና ትካላት ጥዕና ኣለዋ ብዙሕ ፀጋታት ዘለዋ ሃብታም ዞባ እያ ብኩሉ ትሕዝቶ ማለት እዩ ባብያዊ ጥዕና ሚኒስትሪ ጥዕና ዞባ ዓንሰባ መይ ቤትኤል ሰሎሞን ዝበሃል ኣብ ኣገልግሎት ዜና ዞባ ዓንሰባ መምህር ለዋ ሚርጋለም በሃል ካብ ሚኒስትር ትምህርቲ ዞባ ዓንሰባ ዞባ ከረን ቤት ትምህርቲ መጋርሕ ማለት እዩ ዝርገሐ ናይ ትካላት ጥዕና ኣብ ዞባ ዓንሰባ ተሪኢና ከባቢ 39 ዝኾና ትካላት ጥዕና ኣለዋ ሕጂ ደረጃን ንፈላለዩ ካብዚአን ሓንቲ ዞባዊ መወከሲ ሆስፒታል ኣላትና ኣብ ከረን 3 ኮማዊ ሆስፒታላት ዘለወን ኣለዋና سمعنا دبزي أنس ولا نقرأ من قدي وين كم قايبل إنديجن أتي أبي إرتراز الله ده كنستيوسي تايدي عند مجبا كندي تسبقة هذا جزء اللي سبيو تسبق متشات كلون تسبق خوانز دلي ده جزء اللي خنا إرتراز تسبقات يخن big compliment everyone is beautiful but أبي إرتراز الله ده كنستيو they are beautiful أنا بقى بدأ جنب وشتنين بتدقق جميع أنا زقرم كبير إرتراز مس حبريتا ما بحكي زقر مني لأنه كل دم زوباي مخانزي أنا ودي زوبا عن سباي ብዙ ሓበሬታ ካብ ዞባ ዓንሰባ ይረክብን ነይረ ሕጂ ድማ ካብን ክረክብ ብምኻለይ ኣዝዩ ደስ ኢሉኒ ንእሽተይ እስከ ንስማዓየን ደቂ ዞባይ ስለ ዝኾነ ድማ ተፀሚምኩ እዞ ካብ ካልእ ዝመፃ ኮነ ክላይ ናይ ፈልጠኒ ኣነ ግን ብዛዕባ ዞባ ዓንሰባ ምዃኑ ደስ ኢሉኒ ንዓይ እውን ከም ሰብካ ስለ ዝኾንኩ ወረደ ኢድ ከይድ ኣሎ እተን ዝተረፋ 30 ድማ መደበር ጥዕና እየን ማለት እዩ እዚአን ሕጂ ብዝርግሐ ኣብ ኩለን ንኡሳን ዞባታት በቢ ዘድሊ ታሽሙ እንዳረኣ
تكالات عنا فرال نتن تكالات عنا زي جدفة لمداوي زيهم قول أتدخون لمداوي بحالتاتون نيروم دم نزيهم نمبدع كم أبنت بخن شابدك أنستيو نزل نمبدع دب عريت حدا خافتن أبزبانا أطرح لها كنبي نخلينا حج أب ساعة زمالك سلاسن ساعة زخنا تكالات عنا الله بزح تسقطات زلوا هبتام زبائع بكله تحسطو مالتي اوكي سوري انتي نقبل لي ناي زبان سبا اقدم كم تسلز له يكون اي نو ابز لهم يردعكم جنرالي ابير ترا تكبر زلو سرحات ينقاس يعبه نعنا يدصب زلو بفلاي نحنا ايرتراويان نتناتنا سرح اب اكس اب تويتر نو اب اكس اب انستغرام اب فيسبوك اب يوتيوب اب كله بزياده كنسرح كنكلالنا ناتنا ستوري نقدميت كنا مسك كنكلالنا مغنياتو انصارنا قصالي حماق صحفو سلو زلونا نزي تشالنجز وسيدنا بفلاي زتريو زلو اب دياسبورا زلو سفيع زخونه تمهرت زلو عقم زلو قطبا زلو ناي ميديا اكسس زلو ناي انترنت اكسس زلو نزي صقازي تتقيمنا زبلت اسرح كنسرح نخلينا تراين تايو موبيلايزيشن مسارعنا درعنا مسمرنا وي مسارعنا كي تقاقي خيلو ناي 34 معلتنا سنجرحو مسمرنا درعنا تبل مسلني مسمرنا درعنا تاي مالتي تودابي نايش حزباو غنبار تزحيا لو ودابي نيرو we need to go back again rediscover our potential اقلم سيلكم نيرا مستر اما غير بريزنت هاجر ايرترا يمان قبر ابز بلايا اقاتاتنا فليتنا كنت طملهم كنكلالنا ابي حيلنا نيرو ابي مستيرنا عوتنا فليتنا rediscover it again and use it optimally بون دحر خدنا دما تعوتنا يقدنيو نابلنا نايلو مارس سبزخن ودينا لايك قبرو سبورت قبرو دقفكم هبو ناتكم ريتو بخمسة داي حايش ويس بحادي حايش دما فيدباك قدفو نابلكو نايلو مارستي ابزخ ودي مزيا تعمت درف دما كقدفكم كفتني فيدباك ايترسو ماما نقول بجيزنا هيكوننا نبرتي موتينا عيونا عيزبا أبحان دليتي فقيرنا نمبر حبيرنا نزتي حلافا يكيو نيزا عالم حبتي حلافا يكيو نيزا عالم حبتي نحاونا نردى تزاز أملاح نخبر شمتي رافاي بلعي حلافاي أمنا أين السسر سيغانا سبيعو ملكأنا تفريحي موت اللو زي ترف كابقدم زي صلحي موت اللو زي ترف كابقدم زي صلحي موت اللو زي ترف كابقدم